መርሓባ። ከመይ ኣለኹም እሞ? ጥዕና? እዚ ናብ ሓድሽ ዓመት ምስጋር እንታይ ይገብረኩም ኣሎ? እዞም ካናዳ እኳ ቁሩብ ቁሪ በርቲዕና ኣሎ። ጉድባይ ኪስ ድዩ ወልካም ኪስ ኣይፈለጥናን፣ ግን በርቲዕና ኣሎ። ሕጂ እንታይ እያ ክብል፣ መቸም ርእይቶና ድላይና ክንዛረብ ንኽእል ኢና። ንሕና ንቃለሶ ዘለና ግን ንደገፍቲ ኢሳያስ ኮነ፣ ንዓና ኮነ፣ ንኻልእ ኮነ፣ ክምሕር ድዩ ክኣስር፣ ክፈትሕ ድዩ፣ ሕጊ ጥራሕ ኢና ንብል ዘለና። Simple as that። ሕጂ ኣነ ርእይቶይ ከቕርበልኩም እየ፣ ሕጋዊ ግን ኣይኮነን። ሕጊ እንዳሓተትኩ ከለኹ ውልቃዊ ስምዒተይ ጥራሕ እየ፣ ህግደፍ ከምዚ ክኾኑ እዮም፣ ከምዚ ክኾኑ ኣለዎም ኢለ ዝዛረብ ዝኽእል እንተደይ ኮይኑ፣ መወዳእታ ኣብ ርእሲ ኦም ዝውሰድ ዝኾነ ይኹን ነገር ብሕጊ ጥራይ። እቲ ሕጊ ከዓ ናይቲ ህዝቢ እዩ። ስለዚ ነቲ ህዝቢ ክንገድፈሉ ኢና። እሳቶም ከዓ ነቲ ህዝቢ ብድልዎ ኣለዉ ዶ ብድልዎ የለውን ናቶም ጉዳይ ባዕሎም ክርድእዎ ክባል። ሓንቲ ነገር ግን ንፈልጥ፣ ሃገር ኣይመውትን እዩ፣ ይደክም ጥራሕ እዩ። ውድብ፣ መራሒ፣ ገለ ግን ቁልቁል ኣፉ ይድፋእ። እዚኣ እቲ ሓቂ እያ። ሃገር ትደክም ተድክማ እምበር ካብዛ ዓለም ኣይተጥፍኣን ኢኻ። ፓርቲ፣ መራሒ፣ ገለ ግን ኣብዛ ትሕቲ መሬቱ ነበረ ነበረ ኮይኑ እዩ ዝተርፍ። ስለዚ ሓደ ወዲ ሰብ ምስ መን ንነብር እዩ ዘሎ። ምስ ነባሪ ዶ ትነብር፣ ምስ ገዲፉካ ዝኸይድ? ውድብን መራሕ ሃገርን መማሰይ እምበር መተሓደሪ ኣይኮነን። የማስየካ እምበር ኣየተሓድረካን። ሃገርካን ህዝብኻን ጥራሕ እዩ ዘተሓድረካ። ኣይዲዮሎጂ፣ ንጉስ፣ ፕሬዚደንት ገለ ኣማስየካ ጥራሕ እዩ። ክንደይ ሰዓት ኣማስየካ ካልእ ሕቶ እዩ። 2 ሰዓት ዶ 3 ሰዓት ዶ ክሳዕ ሰዓት 3 ዶ ማለት ዕድመ ኣብረካን እዩ። መናብርትኻ ሃገርካን ህዝብኻን። ሕጂ ምስ መናብርትኻ ዶ ህውከት ትገብር መመሰይትኻ? ኣቦታትና እንታይ ይብሉ መስለኩም? ዘየተሓድርሲ ኣየማሲ ይብሉኻ። ክዳራ ክደለ ውፃለይ ኣይተተሓድረንን ኢኻ ይበሃል። ስለዚ ጀነራሊ ብሕጊ ንቃለስ እንተ ደኣ ኣሊና፣ ህግደፋውያን እንታይ ክኾኑ እዮም ዝብል ሕቶ፣ ሕጊ ናይ ህዝቢ ኤርትራ፣ ስልጣኑ ምስ ሓዘ ህዝቢ ኤርትራ ኣብ ርእሲኦም ዝወስዶ ስጉምቲ ንሱ ጥራሕ እዩ እቲ ንገብሮ። ካብ ዝምባላዊ እዩ። እዚኣ ከዓ ክርድእዋ ኣለዎም ንሳቶም። ባጋ ኣብዚ እዋን እዚ ተኣቢዩ ዘለዉ እንታይ እዮም? ሕጊ ህዝቢ ከይትከል ጥራሕ። ሕጊ ሓደ ውድብ፣ ሕጊ ሓደ መራሒ እንተደይ ኮይኑ፣ ሕጊ ናይ ሓንቲ ኣረኣእያ እንተደይ ኮይኑ፣ ሕጊ ህዝቢ ንኸይትከል ድግድጊ ተዓጢቖም ይቃለስዎ ኣለዉ። ስለዚ ሓደ ርዱእ ነገር ኣሎ። ንሓደ ህዝቢ ስልጣኑ እንድሕር ከልኪልካዮ፣ ስልጣንካ ኣይትሕዝን ኢኻ እንድሕር ኢልካ ትዋግኦ ኣለኻ፣ ጸረ መሰሉ ትቃለስ ስለ ዘለኻ፣ ብንጹር ናይ ኣታ ህዝቢ ስልጣን ኣሎ ስኢልካ ዋዕዋዕ ማይ ግደፈና ክንዛረብ። Please speak nicely. ውረድ እሞ። ኣይርደእካን እንዲ እቲ ቋንቋይ። ቋንቋይ ኮን ዓኻ ኣይርዳእካን። ኣብ ሓደ ካንቸሎ ኢኻ ዓቢኻ። ኣብ ሓደ ካንቸሎ ዶ ዓበየ ቋንቋ ብዙሕ ኣይክርድኦን። ኣራይዶ? ሒማትካ ግን እታ ዘረባ። እዛ ዘረባስ ሕማቕ ኣይተዛረብኩን፣ ስልጣን ናይ ህዝቢ። ኣብ ርእሲ ህዝቢ ገበን ስለ ዝገበርካ። ኖ፣ ኖ፣ ስቲል ስልጣን ናይ ህዝቢ እዩ። መን ኣይኮነን ኢልካ? ዘይትመጽእ ኤርትራ ዘይትኸይድ? ኤርትራ እኮ ስለ ዘይትፈልጥዋ እኮ። ካባኻ ንላዕሊ እኮ ኣብ ኤርትራ ዝቕመጥ። ኖ፣ ኣይትፈልጣን ኢኻ ኤርትራ። We come back, we going Eritrea all the times. እስኻ ባር መሳዕስዒ ደቂ ኣንስትዮ ክራባታ ጌርካ ንህዝቢ ምፍሳሕ ጥራሕ ኢኻ ትፈልጥ። ኣኺሉ ኣባይ ትዓልም። Come on, brother, it's not like that. ከምኡ ይኮነን። You have to see Eritrea. Get out. መንግስትና ከምኡ ይኮነን። መንግስትና ንህዝቢ ዝሓሊ፣ ኣነ ካልእ ኤርትራ ክርኢ ኣይደልን እየ። እዚ መንግስቲ እንድሕር ዘየለ ንኤርትራ ክርኢ ኣይደልን። ሓንሳእ በል ደሓን። ደቂ ሃይለ ስላሴ ከማን ከምኡ ይብሉና ነይሮም። ደቂ መንጌ ከማን ከምኡ ይብሉና። ሃይለ ስላሴ መንጌ ኣነ ኣይተወለድኩ that time። ደቂ ወያነ ከማን ከምኡ ይብሉና ነይሮም። ውረድ እንዶ ሕጂ። ኦኬ፣ ኦኬ። ኣብ ግዜኻ ተዛረብ። እዚ ፈኸራ እዚ ካብ ኩሉ ክንደይ ሳልሳይ ራብዓይ ባንዴራ ዘውድቕ ዘለኹ ሰብኣይ እየ። እዛ ዘረባኻ ሓንቲ እያ። ኢንፋክት ክነግረካ፣ ዕድመይ ቆልዓ ከለኹ ኣብ ኣዲስ ዘመን ጋዜጣ ወይ ሕብረት ጋዜጣ ሃይለ ስላሴ ኣብ ቅድመይ ናይ ሜትሮን ፈረቓን፣ ኣነ ኣብ ቅድሚኡ ኤርትራ ከኢትዮጵያ ትለያለች ማለት በእግዚአብሔር ስራ ፈንታ መግባት ነው ኢሉኒ። ሰምዓ ደላ? ኪድ ኣዲስ ዘመን ጋዜጣ ናይ 1969 ፈረንጂ ገንፂልካ ርአ። ራስ ተሰማኦ ክትሪኦ ኢኻ። I wasn't born, man. ዓቢ ሰብ ኢኻ ማለት። I wasn't born that. Even ኣይተፈጠርኩን። I don't know who is ሃይለ ስላሴ, even I don't know. እዎ እሞ ስለ ዘይትፈልጥ እኮ ኢለካ፣ ከምኡ እኮ ኢለካ፣ ኣይርዳእካን እዩ ቋንቋ ኢለካ። እፈልጥ ግን ናይ ህዝበይ፣ ናይ መንግስቲ እፈልጥ፣ ናይቲኦም ጀጋኑ እፈልጥ። እወ፣ እወ፣ ናይ ህዝባዊ ግንባር እፈልጥ። በል ውረድ ደሓን። ኣርባዕተ እግሪ ተሊኪ ጽባሕ ንርእየኪ በለ ሰብኣይ። ንሕና ሉቾ ወልዑላ ዝዓዲ እሞ ንርኢ ንብል ኣለና። ናይ ጣዕሳ ምላእ እሞ፣ I think you look like my dad. ናይ ጣዕሳ መሊእኻ ዓድኻ እቶ። እወ። ስኢልካ ዋዕዋዕ ኣይትበል ሕጂ። ፒስፉል። ናይ ጣዕሳ ዘጥፋእኽዎ ይቅር በሉለይ፣ ይቅር በሉለይ ህዝቢ ኤርትራ። ሶሪ መንግስቲ ኤርትራ፣ ሶሪ ባባ ኢሳያስ፣ ፕሬዚደንት ኣፈወርቂ ኢልካ ዓድኻ እቶ። እስኻ እኳ ኢኻ ቅሬታ ትሓትት ዘለኻ ናብዚ መጽእ። ኖ፣ ኣነ ደኣ እንታይ ዓዲ ዓመት ዓመት ዓዲ ይኸይድ ኣለኹ ምስ መንግስተይ ገለ ዘለኹ። ቅሬታ ትሓትት ኣለኻ ኣብዛ ገዛ እዚኣ። ህዝቢ ትጸርፉ፣ ባንዴራ ተቃጽሉ፣ ገለ ትገብሩ፣ ስዋ ትጸርፉ፣ እንታይ ኢኹም ንስኻትኩም? እወ። You understand? You understand? ጽቡቕ ኣለኻ። ኣካለ ስንኩል ትቐትሉ፣ ሓንቂቖም ትብሉ፣ ንG15 ከዳዓ ትብሉ። እሞ እንታይ ደይ ትብሉ ደኣ ንስኹም ደኣ? ቀቲልኩም ከኣ ትነብዑ። ስውኣትና ዝገበሩሉ፣ ኣካለ ስንኩልና ዝገበርዎ እንዳልኩም ከኣ ትፍክሩ። ንስኹም ድዩ ናይ ስውኣት ተቃጽሉ ኣብ ፌስቡክ ገለ ንስኻትኩም ድዩ? ንሕና ደኣ ምስ መንግስትና ኣለና። እዚኦም ምስ ህዝብና ምስ ኣኒኮ፣ ንስኹም ቀቲልኩሞም፣ ቀቲልኩሞም ከማን ኢልኩም። እዚኦም ጸሪፎሞም ጥራሕ። ንስኹም እኮ ቀቲልኩሞም ኢኹም። ኖ፣ ተጋጊኻ፣ ተጋጊኻ። ንስኹም ቀቲልኩሞም እኮ ኢኹም። እዚኦም ጸሪፎሞም ጥራሕ እዮም፣ ዋላ ሓንቲ። ጨርቂ እዮም ቀዲዶም። ንስኻ ግን ተረፍ ጀጋኑ እኮ ኢኹም ቀቲልኩም። ንዓ ሕጂ፣ ንዓ ክነግረካ፣ ንዓ ባባ። ኣብ ኤውሮጳ ክትሰምዕ ኢኻ፣ ከስምዓካ እየ ጽቡቅ ገይረ። ንዓ፣ I'm 34 years old. Listen, just listen, please. ስነ ስርዓት ግበር፣ ሕጂ ከዳዕ። ይቅርታ፣ ኤምባሲ ከይድካ ኣፕሊኬሽን ፎርም ክመልኣልካ እያ። If you don't read, I'll read for you. ኣንታ ከዳዕ። I'm gonna fill out for you. ከዳዕ ኣይኮንኩን። ምስ መንግስቲ ይቅር በለለይ። ነቢይ ፕሬዚደንት ኢሳያስ ኣፈወርቂ፣ ሓደ ሒዝካ፣ ሓደ ጌርካ ንህዝቢ ዝሓዝካና ገለ ኢልካ፣ ሶሪ ኢልካ ዓድኻ እቶ። ኢልካ ኣብዚ መጺኹም ኛ ኛ ኛ ኛ ኛ ኣይትበሉ፣ ኦኬ? ከዳዓት ንሳኹም ኢኹም። ንሕና ምስ ህዝቢ ኤርትራ ኣለና፣ ኦኬ? ስኢልኩም ኩሉ ዝሰምዓኩም ከለኹ ስኢልኩም ኛ ኛ። ሓደ ክልተ ኣለዉ ጥዑያት ኣለዉ። The rest all crazy. ወዲእካ ዶ? ክትነብሕ ነብሓትካ ውሕ ውሕ ናይ ከልብኻ ወዲ እስኪ። ወዲ ይኣኽለካ ግዜ ክበካ ክትጻረፍ ዋላ ክገለ ክትብል። ኖ፣ ኖ፣ ኣይጸርፈካን ኣለኹ። ኣነ ዝብለካ ኣፕሊኬሽን ፎርም መሊእካ ካልእ ከለካ ዶ? ናይ ጣዕሳ መሊካ ዓድኻ እተው። ካልእ ከለካ? 24/7 ኤሌክትሪክሲቲ፣ ጥሜት የለን። ክትዛረብ እንድሕር ደሊኻ በቲኦም ጎረባብቲ ዝጠምዩ ዘለዉ። ካልእ ከለካ ዶ? ወዲ እስከ ቅልጥፍ ግበር ኣሎ፣ ቅልጥፍ ቅልጥፍ ኢልካ ወዲ። ወዲ። ናስ ውዒድካ ዋላ እንታይ? ኣንታ ኣሚኮ፣ ንዓባ ሃነትካ ኣውፅእ። ኦ፣ ኣውፂኽዮ መፂኺ። ስለዚ ንሕና ከምዚ ክዛረብ ዝፀንሐ ዘይኮነሲ፣ ብፖለቲካዊ ስምዒትና ኣይኮነን ንሰብ ክንፈርዶ። ብሕጊ ሃገር፣ ብሕጊ ህዝቢ። ቃልስና ከዓ ስልጣን ንህዝቢ ምሃብ እያ። ተወያ። ሃገርና ናይ ፖለቲካውያን ውድባት ወይ ከዓ ናይ ፖለቲካውያን ወይ ናይ ዓሳክር ሃገር ኣይኮነትን። ንከምዚ ከዓ ኣይተቃለስናን። ሕጊ ክነግስ እዩ። ሕጊ ናይ መን? ሕጊ ናይ ህዝቢ ኤርትራ። ህዝቢ ኤርትራ መን እዩ? ካብ ምዕራብ ክሳዕ ምብራቕ፣ ካብ ሰሜን ክሳዕ ደቡብ። ኣቦ ስውኣት፣ ኣቦ ተጋደልቲ ጀብሃ፣ ኣቦ ተጋደልቲ ሻዕብያ። ሰምዑ ዶ ኣለኹም? ኣንተ ኣለና። ንሳቶም ከዓ ነዚ ኣንጻር እዮም ዝቃለሱ ዘለዉ። ከምዚ ሓጂ ዝዛረብዋ ትሰምዕዎ ዘለኹም። መን ከም ዝስዕር ከዓ ፍሉጥ እዩ መወዳእታ። ክንደይ ውድባት፣ ክንደይ መለኽቲ፣ ክንደይ ፖለቲካ እንደፈሸሉ። ክንደይ፣ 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 ክንደይ። እዞም ሕጂ ዝዛረብሉ ዘለዉ ልክዕ ከምቲ ናይ ማጋቦ ሕንቕ ምስ ኣበልዎ ገሊኦም ጥልም ዘበልዎ ክስዕስዑ ጽርግያ ምስ ወተሃደሮም ክስዕስዑ ዝረኣናዮም ከምኡ ክርኢ ኣነ። እዚ ክዛረበኒ ዝጸንሐ ንገዛ ርእሱ the moment ንኢሳያስ ሕንቕ ተብሎ እቶም ዝሕልውዎ ዘለዉ ወተሃደራት ከይተረፉ ክስግስጉ እዮም። ከምቲ ክስቶ ቅብር ምስ ኣበልካ ደሓን ወዓል ትብሎ ከምኡ እዩ። ስለዚ ንሕና ኣብቲ ቁም ነገርና ክንኣቱ ንሕና ሕጋዊ ስጉምቲ ኣብ ርእሲ ወዲ ሰብ ስለ ዘይተወስደ፣ ፖለቲካዊ ፍርድታት ስለ ዝተወስደ፣ ካብ ፖለቲካዊ ርእይቶኻን ካብ ፖለቲካዊ እምትኻን ውፂኻን ደቂ ሰባት ተጥፍእ ስለ ዘለኻ ንሕና ፍትሓዊ ሕጊ ክትከል ኢና ንቃለስ ዘለና። ሃገርና ዓዲ ሕጊ፣ ዓዲ ስርዓት፣ ዓዲ ፍትሒ፣ ፖለቲሽያን ዓስከርን ኣገልገልቲ ናይ ህዝቢ ኤርትራ ደኣ እምበር ህዝቢ ኤርትራ ኣገልጋሊ ናይ ፖለቲካውያንን ናይ ወተሃደራትን ክኸውን ኣይነፍቅድን ኢና። መንግስትና ንህዝቢ ኤርትራ እዩ ዘገልግል። ኦኬ፣ ስዊርካ ቦረቕርቕ ኣይትበል። ሕጂ እቲ ደሕምም ረኣይዎ፣ እቲ ህዝብና ናበይ ገጹ ነቅሕ ኣሎ። ካብ ብርቱዕ ተመክሮ ተሲኡ ናይ 40 ዓመት ፖለቲካውያን ዝገበርዎ ስጉምቲ ጸሊኡ ዓዲ ሕግን ዓዲ ስርዓትን እኹነልና ብል ስለ ዘሎ ህዝብና እሳ እያ ተፍርሖም ዘላ። ህዝብና ስለ ዝነቕሐ እዩ ሕጂ። ድሕሪ ብዙሕ ምእማን ኣብ ውልቀ ውድባትን ኣብ ውልቀ ሰባትን እንታይ መኽሰብ እንታይ ክሳራ ኣምፂኡ ርእይዋ ህዝቢ። ህዝብና ሎሚ ኣብ ነብሱ ዝምለሰሉ ዘሎ እዋን እዩ። ብራእስታትን ብጎይተትን ተገዚኡ ይፈልጥን እዩ። ብሕጊ እዩ ተገዚኡ ዝፈልጥ። ነዚኣ ስሒትዋ ጸኒሑ። ነዚኣ ስሒትዋ ጸኒሑ። ምስሌነ ገዚእዎ ይፈልጥ፣ ዳኛ ገዚእዎ ይፈልጥ። ደብተር ዓዱ ዝገዝኦ ህዝቢ ስሒትዋ ጸኒሑ። ዝማዕበለ መሲልዎ። ከነማዕብለካ ኢና እንዳሉ ግን እቲ ዝኸፍአ ካርካሳ፣ እቲ ፍትሓዊ ናብርኡ ንብዙሕ ዓመታት ብክብረት ተጸዋዊሩ ዝኸይድ ዝነበረ ሕብረተሰብ ሎሚ ነንሕድሕዱ ከም ዝተሓማመ ብደም ጌርና ዝሓጸብናዮ ርስሓት ናይ ኣውራጃታት፣ ብደም ጌርና ዝሓጸብናዮ ፍልልያት ናይ ሃይማኖት ኢሳያስ ካብ መንካዕ ጀሚሩ እንዳቋ ናይ ኣኮሎግዛይ ንበዓል ዶክተር ኢዮብ ናይ ሓማሴን ኣስላማይ ተኾንካ ጅሃድ። እዚ ቁስልታት እዚ ንሕና ብደም ክንሓፅቦ ንሱ ርኳን ክድርቢ ኣብዚኣ በፂሕና። ሕጂ ግን ህዝቢ ኤርትራ ድሕሪ ኩሉ ምዕሻው፣ ድሕሪ ኩሉ ምድንጋር እታ ናቱ ናፊቕዋ፣ እታ ዓዲ ውሓሰ ግብእ፣ ዘረባ ክልተ ከይሰማዕካ ኣይትፍረድ ዝብል ዓባይ ባህሉ ቅድሚ ኤሮጳውያን ሕጊ ምትካል ኣብ ዓድና ሕግን ፍትሕን ኣብ ኩሉ ኩርናዓት ዝኸይድ ዝነበረ ናፊቕዋ። ክብረተይ ባሳ እያ ነይራ። ኣነ ንፖለቲካውያን ኣሚነ ክብረተይ ደርብየ ሕስረተይ ረኺበ ይብል ኣሎ ህዝቢ ኤርትራ። ሪኢኹም ዶ ኢኹም? ሪኢኹም? መንጠሊና ይደርብየ፣ መንጠሊና ጎይቶት ተሰኪመ፣ ከምቲ መጽሓፍ ቅዱስ ዝብሎ ኣብ ክፉእ ዘበንሲ ክዳን በጊዕ ዝተኸኑ ተኻሉ ክመጹኻ እዮም ዝተባህለ እንሀለ ለማጥ መላሓስ ብምምኻድ ክዳን ተኻሉ ተኸዲኖም ዴሞክራሲያ ክንተኽለልካ ኢና እንዳበሉ ኣብ ገደል ከም ዘእተውዎ ሕጂ ፈሊጥዎ። ፈሊጠካ እየ ሎምስ በጊዕ ኣይኮንካን ወኻርያ ኢኻ እብሉ ኣለዉ። ሎምስ ፈሊጥና ክዳን በጊዕ ኣበይ ከም ዝበፅሐ ህዝቢ ኤርትራ ይፈልጥዎ እንደለዉ። እወ ህዝቢ ኤርትራ ሎሚ ክዳን በጊዕ ዝተተኽለት ዝተኸድነ ተዃሉ እዮም እዚኦም ኢሉ ይቆልዖም ኣሎ፣ የውፅኦም ኣሎ። ዘሞር የውፅኦም ከዓ ዘሞር ክሰርቕ ደልዩ ህዝቢ ኤርትራ እንዳበሉ ሕግታት ተወርሕሉ፣ ነቲ ሕጊ ናቱ ከዓ ጠዋውዮም። ሪኢኹም፣ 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 ሪኢኹም። ንህዝቢ ክትሕዞ ማለት ዘበት እዩ። ሕራይ ዶ? ስለዚ እዛ ክዳን በጊዕ ተኹላ ጉጅለ ኢሳያስ ጉልባባ እንዳተቐልዐ ምዃን ዝተቐልዐ ትኸይድ። እዞም ዕየት እዮም ዘይፈለጥዋ። ፍንጥሪዕ ፍንጥሪዕ ይብሉ ኣለዉ እዞም ዕየት ክሳዕ ሕንቕ ተብሎም። እምበር እቶም ኣባጊዕ ሲፈሊጦማ ካባና እባ ይመሲልና ነይራ እምበር በላዒትና እያ ኢሎም። እዞም ዕየት ሕጂ ጌና ክዳን በጊዕ ተተኸድነት ናቶምዎም ናትና እያ ይብሉ ኣለዉ። ጽባሕ ንግሆ ሃው ኣባጊዕ ክኾኑ ምስ ጀመሩ ሃው ንዕዳ ተረኺብክን ሎሚ ክትብሎኒ ከምቲ ንG15 ዝገበረቶም ሃው ሁለይ ክብሉ እዮም። ስለዚ እቲ ቀንዲ ቁም ነገርና ብዘዛረበና ንሕና ኣነ ስምዒት Shut the hell up, old man. Eritrea is gonna teach you a lesson. Unforgettable lesson. Unforgettable. We have been in this situation for so many times. So many people. They thought Eritrea is gonna die. But we survived. Happy New Year, old man. Okay? We survive and we are gonna survive. Against all odds, we're gonna survive. We know how to survive because we have been in this situation for so many times. ስለዚ በዚኣ እንተኸድኩም ይሕሸኩም። ሕራይ ኣድሚ እዚኣ ክብል እየ ኢደይ ዓፍ ኣቢለ and thank you very much. You're too old. You need to go to church. ኣታ እስኻስ ኣረጊት ሰብኣይ ዘይትኸብር በጃኻ እታ እሬ ክሬዝ ዋላ ገለ ኢልካ ዘለኻ እንታይ ኢኹም ስነ ስርዓት ዘይትገብሩ? ሰብ ስነ ስርዓት ክምህረኩም እንዳደለየ ተመፂና ብስነ ስርዓት ከይተፃረፍኩም ተዛረቡ ኢልናኩም። ካብኡ ዝያዳ ደኣ እሞ እንታይ ክንገብር? ከምቲ ስርዓት ዝረግፀኩም ዘሎ ክንረግፀኩም? በቃ ርእስኹም ብምርጋፅ ጥራይ ይመፅእ ኮይኑ። ኣይትንጠር ቢላሂ፣ እስኻ ኤረ ክሪዝ ኢልካ ዘለኻ፣ እስኻስ ኣባ ሓጎ ኮይንካ ዘለኻ ሰብኣይ ኢኻ። ዘይትኸብር ሽወያ እንታይ ኢለለለለለ። እንታይ ኮስኮስ እንታይ ኣምፅኦ? ባዕሉ እስኻስ ክትምህሩ ኣለኩም ነቶም ኣብዚ ዘለዉ እምበር፣ ኣብዚ ኮይንኩም ማይክ ሒዝኩም እልል ክትብሉስ ምሓፈርኩም ከማን እያ። እንታይ ማታ እዚኦም ፅሉላት፣ ፀፅሉላቶም ኣኪቡ ሰብኣይ ዝከዋሪድና። ኣታ ስቕ ኢልካ ሃለውለው ኣይትበል። ኪድ ዓሚል ናይ ኢሳያስ። እስኻ ደኣ እንታይ ሽሙ ከ ምሳኻ ዝዛረብ ኣለኒ? ፅሉል ሬክሪዝ ኢልካ ኣምፂእካ ዘለኻ መኪና ምቀዝ። ሰብኣይ እኮ ዓቢ ፈልጦ እያ ኣነ። ኣብ ብርጌድ 61። ዓቢ ተጋዳላይ ናይ ጀብሃ እንዲ ፈልጦ እንዲ ተጋዳላይ ናይ ጀብሃ እዩ። ዕድሚኡ ካባይ Isaias is the best leader in Africa. መጅኑና። ኣብቲ ዲጋ ዓዲ ሓሎ ተፀፊዕክ እንዲኺ፣ ላኪን ኣነ ኸዓ ፅቡቅ ገይረ ክፀፍዓካ ኩርኩር ናይ ኢሳያስ። እንኪ ዳኡ። ያደሎ መዕለሊ ስኢኑ ኣሎ ኢሳያስ ኣፈወርቂ ኦፍቲ ዲጋ ፀለለ ልብል ኣሎ። ምስኡ መፃለልቲ ስኢኑ ኣሎ። ኩሉ ሰብ ፎ ኢልዎ፣ ፎ፣ ፎ፣ ኩሉ ሰብ። ህዝቢ ኤርትራ ኩሉ ፎ ኢልዎ። እሶም እዮም ገዲዶም ዘለዉ እዞም ኣረገውቲ ናይ ጀብሃ። ግን ደሓን ቃልስኹም እዩ፣ ኣይትሕረቕ ራስ ተሰማ። ኣነ ንኩሎም ኣይኮንኩን እዞም ኣረገውቲ ናይ ጀብሃ፣ ስነ ስርዓት ግበር ንስኻ። ኣረገውቲ ናይ ጀብሃ ታሪክ ሒዞምልካ ዝመፁ እዮም። ጀብሃ ተደይ ትነብር ነይራ ህዝባዊ ግንባር እውን ኣይምነበረትን ነይራ። ክብረት። ኢሳያስ እሱ ፅቡቅ ኣሎ። ዋላ ደፉ ናይ መፀን ጀብሃ ተዘይህሉስ። ኦኬ፣ እሞ ዋላ ፅሉላት ናይ ህግደፍ ኣለውካ እንዲዮም። እዞም እረይ ክሪዚ ሕጂ ናይ መን ድዩ? ፅሉል ናትኩም ናይ ህግደፍ እንድዩ። ፀለለለል ዝብል ዘሎ። እዚስ ማይክ ሒዙ ካብ ፀለለል ዝብልሲ ነብዚ እዞም መንእሰይ ምምሃሪ ነይሩ። እዞም ደቀይ ከምዚ ግበሩ፣ ከምዚ ኣስናኑ ወዲኡ ዘሎ ሰብኣይስ። ሓይሊ መንእሰይ ንዓስ እንኳዕ ኣይትርእዮ ክስሕቕ። እንኳዕ ኣይትርእዮ ክስሕቕ ከሎ። ጓህማም እንዲ። ሓይሊ መንእሰይ ንዓስ ካዛዛርም። ኣታ ኣይ ብኸምኡ እንዲ ዝሰልጦ ደሎ እልል ክብል። ወክማ ስዋ ሰሰጀኹም ኣብዚ ኣይተዓንድሩልና። ወክማ ዋላ ወክማ። እንታይ ስዋ ሰቲኹም ገለ መለታት? እንታይ ማለት እዩ? ኣይትጋገዩ መጀመርያ። ከምዚ ዝብሎ ዝጸንሐ እዚ ጽሉል መሓዛኹም መን እዩ ሽሙ? እንታይ ድዩ? ኣብዚ እኮ ሰብ ክሌር ዝብል ሓንሳብ፣ ሓንሳብ ኤሌክትሪ ዝብል ሓንሳብ ገለ እንታይ ከዘየምጽእ ስሙ። እንታይ ድዩ? ማለት እቲ ክቡር ፕረዚደንት ኣብ ዓዲ ሃሎሲ ጸለለ ዝብል ኣሎ። እሱ ይሰርሕ ኣሎ። ንሕና ግን እስኻ ክቡር ተሪኦ ኮይንካ ኣነ ሕሱር እየ ዝሪኦ። ማርያም ኣደይ ክቡር ደ እንታይ መሲልኪ? ክቡር ፕረዚደንት ሪጋ ኣሎ፣ ሓንሳ፣ ሓንሳ። ይሰርሕ። ኣነ እውን ሪጋ ገይረ ነይረ። ምንጣር ስለ ዝበዝሐ ግን፣ ምንጣር ስለ ዝበዝሐ ኣነ እውን እኮ ሁለት ጥራይ ሪጋ እዩ። ዝኾነ ጽበ ጸኒሓ ደኣ መዓስ ጸወታ? ያ ፈለጥ እንተ ካናዳ ይነብር። ውረድ እሞ፣ እሳ ክቡር እንድሕር ትሪኦ ኮይንካ ኣነ ከም ክቡር ኣይርእን እየ። ነዚ እዎ፣ ግን ውረድ፣ ውረድ፣ ሕጂ እሱ ይሰርሕ እዩ ዘሎ ማለት እዩ። እቶም ኣይንሰርሕ ወይ ድማ ኣነ ሕጂ እስከ እንታይ ሰሪሑ፣ እንታይ እስከ ሰሪሑ፣ ንህዝቢ እንታይ ሰሪሑላ ሰብኣይ እዚ መጀመርታ እንታይ ሰብኣይ እዚ እኮ ሰርሕ ኣሎ። ያ፣ እንታይ ሰሪሑ? ኤርትራ ከይዱ እሞ ኣብ ኤርትራ ከይድኪ ምስ ረኣኽዮ ሜቢ ክትዛረብ ትኽእል። ኣብዚ ኮይነ ኸ ዘይሪኦ፣ እቲ ብኤርትራ ዘሎ እንታይ ድዩ? እንታይ ኣሎ? ኖ፣ ኖ፣ ኖ። እንታይ ድዩ? ኤርትራውያን ስለ ዝኾንና ሲ ወክማ፣ ስምዓኒ እሞ። ኖ፣ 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 ኖ። ኤርትራ፣ ኣይትበለኒ፣ ስማዕ፣ ስማዕ። እቲ ናይ እዝኒ፣ እቲ ናይ ምስማዕ እዝንኻ ሕጂ ክፈቶ ጽቡቕ ጌርካ። ክሰምዓኪ እየ። ኣነ ተቃዋሚት እየ፣ ኣብቲ ሃገር ኣይኣቱን እየ። ኤርትራ ንዓኻ እያ ትቐርበካ። ትድግፎ ካብ ሃለኻ ነቲ መንግስቲ እንታይ ኣለካ ኣብዚ ኮፍ ኢልካ ምሳይ? ነቲ መንግስቲ ጸሪፍካ እኮ እዛ ኮፍ ኢልካ ዘለኻ ወሲድካ ዘለኻ ወረቐት። ያ፣ ያ፣ ክላ፣ ጽቡቕ ኣይተጋገኽን፣ ኣይተጋገኽን። ኣይተጋገኽን። እዎ፣ ኖ፣ እንታይ ድዩ? ሕጂ ሲ እንታይ ኣሎ መሰለኝ? ኣይተጋገኽን፣ ግን እንታይ ኦኬ፣ መንሽም ደሓን ክንረዳዳኣሉ ኢና፣ ኣጆኺ፣ ሸለል ኣይበልኩኹን። ሕጂ ሲ ድሕር ክንዛረብ ኮይና ሲ፣ እስኻ ሕጂ ድሌትኩም ትዛረብ ኣለኺ፣ ስዋ ሰቲኹም ዶ፣ ገለ መለታት ዶ፣ ገለ ትብል ኣለኺ። ሕጂ እስከ ወክማ እዛ ክገብራ ጸንሐ እዚ ክሌር ብስኒ ማይ ድሰተየ ሰብ ከምኣ ገብር፣ እዝግሄር ዝዋናኻ። እዎ፣ ግን ኣመልሳ። ኖ፣ ኖ፣ እንታይ ድዩ ሰብ ሕጂ ከመይ ገይረ ኣይትፍረድ እንዳይፈረድ በደን ዝብሉ ኖ፣ ጠሚትካ እንዶ። ኣነ ሕጂ ሲ ከምዚ ከማኻ እንድሕር ማይ ሰትየ ኣለኹ፣ ንስኻ ሕጂ ትዛረብ ኣለኻ፣ ኣኑ ማይ ሰቲኻ። እዚ ሰብ እዚ ክገብራ ጸንሐ ነነጢሩ ሲ ዓቢ ሰብኣይ እሞ ከዓ ንእሽተይ ኣይኮነን፣ ተጋዳላይ ናይ ጀብሃ ናይ ሱሳታት እዩ። ዓቢ ሰብኣይ ሲ ከምዚኣ ክገብር ንስኻ ከ ደስ ዝብለካ ዶ? ጽቡቕ ዶ ንዓኻ? ያ፣ ደስ ኣይብለንን። ጽቡቕ ኣለኺ፣ ኣይተጋግኽን። ግን እንታይ ገይሩ ሕጂ ግን እንታይ ኣሎ ግን፣ ሰቲኹ ወይ ሰባት ሰቲኹም ገለ ዘይኮነ ግን እንታይ እዩ፣ ንስኺ ክትቃወሚ ትኽእል እንዲኺ፣ ተረዲእኪ ኣሎ፣ ክትቃወሚ ትኽእል እንዲኺ፣ ግን እቲ መቃወሚ፣ እንዳመለስከለይ ኮንካ ካልኣይ ኣይትቃወማ እታ ዘረባ። ውረዳ እታ ኖ፣ ኖ፣ እንታይ ኣሎ መሲልኪ፣ ሓድነት ንስኺ ትቃወሚ ኢኺ፣ ኤርትራዊ እንድሕር ኮንካ ኣነ ኣክሰፕት ክገብሮ እየ። ኣነ ከዓ ስለ ዝደገፍኩ ከዓ እንታይ ድበሃል ኣይኮነን። ተረዲእኪ ኣሎ? ኤርትራ፣ ሶ ኤርትራውያን ስጋብ ዝኾንና ኤርትራውያን ኢና። ግን እንታይ እዩ፣ ኣነ ንተቃወምቲ ዝትቃወሞ ብዙሕ ነገር ክህልው ይኽእል እዩ። ንስኻ ንመንግስቲ ኤርትራ ከዓ ትቃወሚ ብዙሕ ነገር ክህልው ይኽእል እዩ። ግን እንታይ እዩ፣ ዲስከስ ትገብረሉ፣ መፍትሒ ትረኽበሉ ትኽእል ተኾንካ ጽቡቕ፣ ተዘይኮይኑ ከዓ ያው፣ እንታይ ኣብ ምዝልላፍ ግን ኣብ ሕማቕ ምጽራፍ ግን ኣይድልን እዩ። ሶ፣ ኦኬ፣ ሕጂ ሲ፣ እቲ ንሕና ንሕማቕ ንዛረብ ዘለና ንሕና ዲ ኣብዚኣ ቅድሚ ቁሩብ ሲ ራስ ተሰማ እንዳተዛረበ ከሎስ ክንደይ ዘረባታት ይዛረቡ ነይሮም። እዚኣ ሕጂ ቅንዕና ኣላታ ዶ? ቅንዕና የብሉ። ራስ ተሰማ እውን ምልስ እዩ ማለት ሲ፣ ራስ ተሰማ ሲ ነዊሕ ዓመት እዩ ዝፈልጦ ኣባልቱ። ሕደጎ እሞ ናይ ነዊሕ ዓመት ራስ ተሰማ ማለት እዩ። ሕጂ ኣብዚኣ እንዳተዛረብና ከሎናስ ንዓ እስከ በላ። ኦ፣ ሓንሳብ ካብ ሩም ወፂኡ ስለ ዝነበርኩ ጌጋ፣ ኖ፣ እንታይ እዩ፣ ሬስፔክት ጽቡቕ እዩ። ኦኬ፣ ሕጂ ኣብኣ ኣነ ንዓይ ጠርጢሩ ያ፣ እቲ ሬስፔክት ጽቡቕ እዩ። ያ፣ ግን ሕጂ ሰላም ኢልካ ትጽሕፍ ዘለኻ ግለ ኣይምልሰልካን። ንሱ ዓቕምኻ ተረዲእካ ኣሎ፣ ዓቕሚ ስለ ዘይብልካ እዩ። ኣነ ማይክ ሒዘ እየ ዝዛረብ ዘለኹ። ድሕሪ ማይክ ሒዝካ ተዛሪብካ ኣለኻ፣ ክሰምዓካ ቀዲ ሓቁ ገለመንታት ኣይትበሉ። ሜይቢ ብኒክኔም ስለ ዝኣትኹም ገለመንታት ትዛረቡ ትህሉ፣ ግን ምስ ተጋሩ ኣይዛረብን እየ። I'm 100% ኤርትራዊ፣ ብኤርትራውነተይ ከዓ ብካሐ ማለት እዩ። ቴሌፎን ደዊላልካ ሶፊያ። ያ፣ ኒክኔም ቀይር ክትመጽእ ዲኺ? እንታይ ኮንኪ? ሰምሃሪ ሕጂ ተዛረብ። እወ፣ ኤርትራዊ ማለት ሲ ተጋሩ ምስኦም ኣይዛረብን። ሕጂስ ንኣብነት ሲ ኣነ ተቃዋማይ እውን ኣይብልን። ኣነስ ብሓፂ እንታይ እሞ ነቲ ተቃዋማይ እውን ኣይበቃዕኹን፣ ግን ክቃወም ጀሚረ ኣለኹ። እስኻ ሲ ክቃወም ካብ ትጅምር ኣነ ነዊሕ ጌርካ እንታይ ድዩ ሕጂ ኣነ ምሳኻ ክዛረብ ሓንሳብ ሰማረይ፣ ኣነ ተረዲእካሉ ህዝባዊ ግንባር ሽፍታ እዩ ድብል ንዓይ ኤርትራዊ ኣይኮነን። ንስኻ እውን ሓደ ካብኣቶም ስለ ዝኾንካ ህዝባዊ ግንባር ሽፍታ እዩ ክትብል ስለ ትውዕል ምሳይ ክትዛረብ ኣይትኽእልን ኢኻ። ምኽንያቱ ታሪኽ ናይ ስድራ ቤተይ ዘጥፍእ ንዓይ ኣድላይ ምሳኻ ክረዳዳእ እውን ንዓይ ይቀርበኒ። ኖ፣ ኖ፣ እስኻ ግን ህዝባዊ ግንባር ሽፍታ ህዝባዊ ግንባር እኳ ስማዕ በል ክነግረካ ክንዘራረብ። ህዝባዊ ግንባር እኳ ህዝባዊ ግንባር ንክኸውን ኣብዚ ደረጃ እዚ ዘብፅሕዎ ስድራ ቤተይ፣ ዓደይ፣ መሬተይ። እዚ ሕጂ ተረዲእካ ህዝባዊ ግንባር ሽፍታ፣ እስኻ ግን ሽፍታ ክትብል ትውዕል ኣለኻ። ህዝባዊ ግንባር ግን ታሪኽ እዩ። ተረዲእካ? ኤርትራዊ ኤርትራዊ ዝገበሩ መን እዩ? ህዝባዊ ግንባር ህዝቢ እዩ። ህዝቢ ክትፀርፍ ትውዕል ኣለኻ። እብለካ ኣለኹ፣ ቦታይ፣ መሬተይ፣ እንዳ ዓደቦይ ህዝባዊ ግንባር፣ ህዝባዊ ግንባር ዝኾነሉ ቦታ። ብኸመይ ጌርካ ካስኻ ሕጂ ንዓይ ልዕለይሲ ህዝባዊ ግንባር ስኻ እዚ ግደፉ፣ እዚ ተረዲእካ ኣሎ፣ ከምኡ ትሓስብ ነርካ ህዝባዊ ግንባር ሽፍታ እዩ ክትብል፣ ንህዝቢ ክትፀርፍ እንዳወዓልካ ኣለኹ። ህዝባዊ ግንባር ህዝባዊ ግንባር እኮ ህዝቢ እኮ፣ ህዝቢ ኤርትራ እኮ። ህዝባዊ ግንባር ክትፀርፍ እንዳወዓል ማማሚያ ተረዲእካ ኣሎ፣ ምሳይ ክዛረብ ኣይትኽእልን ኢኻ። ሕጂ ተወሊደሉ እየ ናይ ኣቦይ ዋላ እንተበልካ ብኒክኔም ክትነግረኒ ትኽእል ዶ? ህዝባዊ ግንባር ዝፀረፍክዎ ገለ ክተረዳእኒ ትኽእል ዶ? ከመይ ማለት ፀርፊ? ንህግደፍ ምፅራፍ ድሕሪ ህዝባዊ ግንባር ሽፍታ እዩ ምባል ሲ፣ ድሕሪ ህዝባዊ ግንባር ሽፍታ እዩ ምባል ሲ እንታይ ኢኻ ክትደግም? እንታይ ማለት ሽፍታ? ካብዚ ንላዕሊ እኮ ንዓይ እንታይ ዝበሃል ኣይኮነን። ህግደፍ ዶ? መን እዩ ሽፍታ? ሽፍታ ና ህዝባዊ ግንባር፣ ህዝባዊ ግንባር ኢልካ ትዛረብ ነርካ። ኣነ ሪከርድ ስለ ዘይገብር እምበር ሪከርድታት ኣበይ ኣሎ ህዝባዊ ግንባር? ኣበይ ኣሎ ህዝባዊ ግንባር? ህዝባዊ ግንባር ምሽ ወዲ 2001? ህዝባዊ ግንባር እኮ 2001 ሞይታ እያ። ጀብሃ ከዓ 81 ሞይታ። መስለካ፣ መስለካ። ያ፣ ሞይታ፣ ሞይታ። ጀብሃ 81፣ ህዝባዊ ግንባር ተረዲእካ ኣሎ። ህዝባዊ ግንባር ሞይቱ ኣይፈልጥን እዩ። ህዝባዊ ግንባር ከዓ ኣይክመውትን እዩ ማለት እዩ። ተረዲእካ ኣሎ። ሞይቱ፣ ሞይቱ የለን ህዝባዊ ግንባር ማለት። ህዝባዊ ግንባር ሞይቱ፣ ስማዕ፣ ስማዕ፣ መስለካ ኣሎ። ጀብሃ 81 ወዲኣ ኣልፋቲሓ ጌርና ኣላ። ህዝባዊ ግንባር ከዓኒ ሽዑ ኣርባዕተ ህዝባዊ ግንባር ከዓኒ ደስ ኢሉካ ሕጂ፣ ምክንያቱ ደስ እዩ ዝብለካ እምበርከ ኣብቲ ክልቲኡ ገድሊ ከማን ምፍልላይ ስለ ዘለካ ንስኻ። ኖ ኖ ኖ ኖ፣ ኣነ ፈለ ወገን ስለ ዝኾንካ። እዚ ተረዲእካ ንሓትና ኮይኑ ምኻ ኢኻ። ሓደን ኣብ ዒራዕሮኦም ኣትዮም ወዲኦም። ህዝባዊ ግንባር ኣብ ዒራዒሮ ኣለዉ። ዝሞተ ሞይቱ፣ ዝወደ ወዲ እዩ። ወዲሰይ። ህዝባዊ ግንባር ሞይቱ። ህዝባዊ ግንባር ዒራዒሮ ብለካ ኣለኹ ያ። ህዝቢ ኣይመውት ከዓ ኣይክመውትን እዩ። ተረዲእካ ኣሎ። ህዝባዊ ግንባር ህግደፍ ንባዕሉ ማእኸላይ ሽማግለ እዩ ተሪፉ ዘሎ። ህዝባዊ ግንባር ክትፈልጥ ህዝባዊ ግንባር ይወዲ። ኣለካ ክትዛረብ ምሳይ፣ ዓቕምን ኣፍልጦን ኣለካ ምሳይ ክትዛረብ? ምሳኻ ክዛረብ እኮ ኢለካ፣ ምስ ከማኻ ሓንቲ ክዛረብ ኣይክእልን። ንህዝባዊ ግንባር ዝፀርፍ ንዓይ ክምሃር ክምሃር ክምሃር። ማእኸላይ ሽማግለ ህግደፍ ንባዕሉ ኣብ ማእኸላይ ሽማግለ ተሪፉ ከም ዘሎ ተኣምን ዶ? ኩሉ ወዲ እንታይ ኣሎ መሰለካ? ኣስናኑ ኩሉ ረጊፉ ማእኸላይ ሽማግለ ውሑድ እዩ ተሪፉ ዘሎ። እዚ እኮ ተረዲእካ ኣሎ። ንስኻ እውን እኮ ፅባሕ ተርክቦም ኢኻ። ኣብ ዕድመ ኣይኮነን። ሆፕ ማይክ ሒዝካ ተዛረብ ምሳይ። ሓንሳ ሓንሳ ደሓን ደሓን ምሳይ ተዛረብ። ዕድመ ኣይኮነን። ኣብሽር ኣብሽር ደሓን ምሳይ ተዛረብ ምሳይ ተዛረብ ምሳይ ተዛረብ። ዕድሚኡ ክብለካ እንከለኹ እርጋን ገለ ኣይኮንኩን። ኣባላቱ ሲ ኣብ ውሑዳት ተሪፉ ማለት እየ ኣነ። እርጋን ደኣ እሞ ሃብቲ እንዲ። ተረዲእካ ኣሎ። ኣነ ሓንቲ ነገር ክነግረካ፣ እስኻ ከምኡ ይመስለካ ኣሎ። ህዝባዊ ግንባር ግን ህዝባዊ ግንባር ወሊዱ። ተረዲእካ ኣሎ። ፅባሕ እውን ይመስለካ እዩ። ኣበይ ኣሎ እስኪ ንገርና ርዳእኒ። በስ ህዝባዊ ግንባር እንተሎ ኣነ እንተረዲእኻኒ እዚኣ ሰዓት እዚኣ ኣነ ህግደፍ ኣሎ ትብል ኢልካ ተረዲእኻኒ። በቃ ኣነ እንታይ ህዝባዊ ግንባር ሲ ህግደፍ ኢሉ ህግደፍ ከዓ ተረዲእካ ኣሎ። ህዝባዊ ግንባር ሲ ንህግደፍ ወሊዱ፣ ህግደፍ ከዓ ተረዲእካ ኣሎ። ህግደፍ ወሊዳ ኣላ፣ ብዙሓት ህግደፋውያን ማለት እዩ። እዚ ከምዚ ተረዲእካ ኣሎ። ህዝባዊ ግንባር ህግደፍ እዩ ትብለኒ ኣለኻ። ኣበይ ናይ ግድን ኣብ ሃገር ኣሎ፣ ኣብ ሃገር ኣሎ። ተረዲእካ ኣሎ። ሃገር ኣመሓደር ኣሎ፣ ሃገር ክሃንፅ ኣለዎ። ንሕና ካብዚ ከዓ ንቃወሞር ኣለና። ሃገር ዳ ባዕልና እንዲና ናይ ምህናፅ ናይ ኣነ ሕጂ ኣነ ብኮንቲነር እንደ ሂበ ነቲ ዘሎ ስርዓት፣ ንስኻ ግን ብማንካ ኣይቀበልካዮን። ክሓተካ ንዓ እንዶ ክነግረካ፣ ንመን ኢኻ ብኮንቴነር ሂብካዮ? ንመን ኢኻ ብኮንቴነር ሂብካዮ? ነቲ ዘሎ ስርዓት። እዚ እኮ እዩ፣ ተረዲእካ ኣሎ። That's why ሕጂ ንህዝበይ ኢለ ሕጂ ተረኣኽዎ ግን እዚ ተረዲእካ ኣሎ። እዚ ኣንጻር ህዝበይ ነቲ ስርዓት ኮንቴነር ሂበ ትብል፣ ንመን ኢልካ ዲኻ ትሰርሕ ነርካ? መሰለይ። ንመን ኢኻ ትሰርሕ? ሰብ ግቡኡ ገይሩ መሰሉ ረክብ፣ መሰሉ ረክብ ግቡኡ ገይሩ። ንመን ኢኻ ትሰርሕ ነርካ? ኣነ ክምልስ እምባ መጀመርያ ደኣ ኮንቴነር ነቲ ስርዓት ትብል ኣለኻ። ድሒረ ግን ነቲ ስርዓት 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 ስርዓት። ያ ሞዚ እኮ እዩ፣ ተረዲእካ ኣሎ። ክሓተካ ሕጂ ምዝራብ ንዓይ ክትሓተኒ ትኽእል ኢኻ። እዚ እኮ እዚ ትሓስብ ተረዲእካ ኣሎ። ነቲ ኦኬ ጉዳልከም ተረዲእካ ኣሎ። ብራዘር እሳቶም شو ده؟ شو انت مجنون؟ ስማዕ ንሰማማዕ። እዞም ዕረ ዘለዉ እንታይ ትብሎም? ተዛረብ እስኪ፣ ኣነ ስቕ ኢለ ፈርከ ኖ ኣይትደፋ ኣይትደፋ። እዚኣ በስ መልሰለይ። ዒረ ዘለዉ እንታይ ትብሎም? ዒራ ዒሮ ዘለዉ በዓል መን እዮም? ማለት በዓል ቢተወደድ፣ በዓል ሃይለ ወልደትንሳኤ፣ ኩሎም በዓል ሸሪፎ፣ ብምሉኦም እዚኦም ናይ ህዝባዊ ግንባር ኣዝዮም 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 በቃ እቶም ላህ ዘበሉ ካብኦም ሲ ውሑዳት እዮም ተሪፎም ዘለዉ። እንታይ ትብሎም ነዚኦም ብራዘር? እንታይ ትብሎም ዶ? እዚ ሕጂ ኣነ ተረዲእካ ኣሎ። እንታይ ትብሎም ድሕር ኮይኑ ኣለዉ፣ እንታይ ብገበኖም ተኣሲሮም ኣለዉ። ብገበኖም ከዓ ፅባሕ ከዓ ውፁ። ገበኖም ባንገረኒ ብራዘር። በስ እዚኣ እቲ ገበኖም ኣብ ፍሉይ ፍርዲ ቤት ባዕሎም ደውፅዎ ፍሉይ ፍርዲ ቤት ፈሪድዎም ኣሎ። እንታይ ንገርጃ ክፈልጥ ደልየ ንገረኒ ገበኖም። ተረዲእካ ኣሎ። እዚ ሕጂ እንታይ ኣሎ መሲልካ? እቲ ፍሉይ ፍርዲ ቤት ዝበሃል ንሓንሳብ ሞ ኣወዳእኒ። እቲ ፍሉይ ፍርዲ ቤት ባዕሎም እዮም ተኺሎሞ ኩላቶም ማለት እዩ። ህዝባዊ ግንባር እዮም፣ ጀጋኑ እዮም። ተረዲእካ ኣሎ። ባዕሎም ዝገበርዎ ግን እቲ ፍሉይ ፍርዲ ቤት ፈልይዎም ኣሎ። ብፍሉይ ፍርዲ ቤት ተፈሪዶም እንታይ መእሰሪኦም ሕጂ ግን ኣብዚ ሕጂ እንታይ መሸቀጢ ንምንታይ መሸቀጢ ክኾን ሕጂ ኣብ ፈልጥ እየ ክብለኒ። ስማዕኒ፣ ውሑዳት እንዲዮም ተሪፎም ዘለዉ በል ኣፍልጦ ክበካ። ሰማዕካ። ኣብቲ ከባቢ እንዲዮም ተኣሲሮም ዘለዉ። ሕጂ እቶም ዝሞቱ ኣበይ እዮም? ፅባሕ ኣብ ኣበይ ማለት ሞይቶም እዮም እኮ። ከመይ ማለት ሰብሲ ብህይወቱ እንከሎ እዩ ዝፍረድ። ውሑዳት እዮም ተሪፎም ዘለዉ ብጣዕሚ። እንታይ ተረዲእካ ኣሎ? እዞም ሰባት እዚኣቶም ብፍሉይ ፍርዲ ቤት ተፈሪዶም ኣብ እስር ቤት ወሪዶም ኣለዉ። መዓስ ተፈሪዶም? ፍሉይ ፍርዲ ከመይ እዩ? ናይ ፍሉይ ፍርዲ ቤት ኣፍልጦ ኣለካ ድዩ? ኣብ ኣነ? ኤርትራ ስለ ዝነበርካ? በል ክሓተካ በል። ብራቮ፣ ጽቡቅ ትምስኻ። ኖ። ክነግረካ በል ኣነ በል። ናይ ፍሉይ ፍርዲ ቤት ኣፍልጦ ጥራይ ዘይኮነ፣ ጉጅለ 15 ምስ ተኣሰሩ ብለካ ኣለኹ፣ ነቶም ዓበይቲ ካድራት፣ ዓበይቲ ካድራት ክብለካ እንከለኹ ከዓኒ፣ እዞም ንስኻ ትሕበነሎም፣ እቶም ቤተሰብና ማለት እዩ። ሕጂ እሶም እንዲዮም ዘለዉ ስልጣን ሒዞሞ ዘለዉ። እንታይ ኢልካ? እቶም ቤተሰብካ ክትብል ጀሚርካ፣ ኣነ እኮ ቤተሰብና፣ ቤተሰብና ኢና ንብሎም። ከምኡ እዩ ዝበሃል። ስማዕ ጥራይ ስኢልካ። ደሓር ኣታ ሰላም ሃገር ኢልካ ዘለኻ። ኣነ ንክትፀርፍ ኣይትፀሓፈለይ ንዓይ። ወክማ ኢልካ ኣይትፀሓፍ። ወዲ ኣረጊት ሸርሙጣ። ሓወይ፣ ዘይሰምዓኒ ንዓይ። ማይክ ሒዝካ ተዛረብ። ወክማ ምሳይ ተዛረብ። ምስ ክንደይ ክትዛረብ ኢኻ? ምስ ሓደ ተዛረብ። ኖ፣ ኖ፣ ሰው ኢልካ ኣለዎ እምበር ኣብዚ። ወክማ ስም ውዒ፣ ወዲ ውዒ። ሓባ ሞዛ ተዛረብካ ዘረባ። ሓባ። ኣይትፃረፈኒ። ሒበ ኣለኹ። ያ እሞ፣ ንዓኻ ኣይኮንኩን ሰማሪ። ፅሕፍ፣ ንዑ ኣይኮንኩን ኣነ። ኣብ ታሕቲ ዘለኹም ከማን ታሽሙ ኦኬ፣ ብራዘር። ኣይ፣ ድሕር ፅሑፉ ድሕር ኣለዉ፣ ፅሕፎ ዶ፣ ድሕር ፀርፈኒ ኣሎ፣ ስቕ ኣይክብል እየ ኣነ ኸዓ። ኖ፣ ግን ኖ። ምስ መን እየ? ደሓን፣ ደሓን፣ ፅረፎ። ማይክ ሒዝካ ፀገም ከለዉ የለን፣ ፀገም የለን። በስ ሓንቲ ክእለት ነጥቢ ዘይብልካ ክነግረካ። ኮይኑ ናብ ፀርፊ ኮይንካ ማይክ ገዲፍካ ኣብ ታሕቲ ኮይንካ ምስኦም ተፃረፍ ተደሊኻ። ማይክ ሒዝካ ግን ዝኾነ ሰብ ኣመት እዩ ዘሎ ቅንያቱ። ዝኾነ ሰብ ኣብዚ ምስ ፋሚሊ ኣትዩ ስለ ዘሎ ሕማቕ ክንምህር ኣይንደልን፣ ንሕና ፅቡቅ ክንምህር ኢና ንደሊ ንቆልዑ። ሶሪ፣ ኣይትሕዘ፣ ኣይትድገም። እቲ ማይክ እቶም ዝፅሕፉ ኸ ወሪ ከይተፃረፍና እሞ ሕጂ ክፃረፍ እየ፣ ይሓይሽ ካልእ መዓልቲ መፂአ ክዕልል። ማሬ ግን እዛ ቶፒክ ከይትርሳዕ። ኣይነይቲ። በቃ፣ እዚ ሕጂ ትዛረቦ ዘለኻ ግን እንታይ፣ ኣነ ሕጂ ምሳኻ ከም ኣነ፣ እንታይ እዩ ኣብቲ እንዳ ሸፋቱ ህዝባዊ ግንባር ሽፍታ እዩ ኢልካ ክትምድር ትውዕል ስለ ዝኾንካ ምሳኻ ክዛረብ ከም ዲስከስ ክገብር ንዓይ እንታይ ዝበሃል ኣይኮነን፣ ተረዲእካ ኣሎ። ምስቶም ዝረዳድኡ ብሃገር ዝሓስቡ እንታይ እታ ሃገር በየን መፅያ ናበይ ትኸይድ ኣላ ምስኣቶም ክዛረብ ይቐልለለይ ንዓይ። ወክማ ሓወይ፣ እዚኣ እንታይ ድያ መስለካ ኣሎ? ምህዳም ትበሃል ካብ ዘረባ። ኖ፣ ኖ፣ ምህዳም ኣይኮነን። ዝዛረበካ ዘለኹ ሪስፔክት ኖ፣ ኖ፣ ኣነ እውን ብኣኽብሮት እየ ንዓኻ ሪስፔክት ገይረ ዝምልሰልካ ዘለኹ። ብዛዕባ ኤርትራውነት በል ክነግረካ በል። ብዛዕባ ኤርትራውነት ተኾይኑ ልዕሊ ኤርትራዊ ክትኸውን ኣይትኽእልን ኢኻ። ፈጺምካ ብምንም ተኣምር፣ ብምንም ተኣምር እስኻ ልዕለይሲ ኤርትራዊ ክትኸውን ኣይትኽእልን ኢኻ። ሓደ ማዕረ ኤርትራዊ ክትኸውን ትኽእል እምበር ልዕለይ ኤርትራዊ ክትኸውን ኣይትኽእልን ኢኻ። ከመይ እንተኢልካኒ ወላ ሓንቲ ኤርትራውነት ዝበሃልሲ እንድዒ እንታይ መዐቀኒ ኢኹም ትጥቀምሉ ይርዳእኒ። ተቃዋሚ ስለ ዝኾንኩ ኣነ በቃ ትግራዋይ ዓጋመ ወይ ገለ ዝጥመት ኮይኑ እዚ ጌጋ እዩ። ኣይኮነን፣ ተረዲእካ ኣሎ። ኣነ ማንም ኣሎ። ኖ፣ ኖ፣ ካልኣይቲ ክምልሰልካ። ህዝባዊ ግንባር ብምልኦም እስር ቤት ኣለዉ። ዝሃደመ ሃዲሙ ውሒዱ ዘሎ ማእኸላይ ቤት ፅሕፈት ህግደፍ ንባዕሉ ውሑዳት እዮም ዘለዉ። ኣብዛ ሰዓት እዚኣ ሓደ ጉጅለ ኣሎ፣ በቃ እሱ እዩ ዝኸይድ ዘሎ ብኢሳያስ ዝምራሕ። እዚ ጉጅለ እዚ ድማ ግዝያዊ ፋሕ ብትን ከም ዝብል ፍለጥ። ሽዑ ወክማ በስ ክትፈልጥ ኣነ ክነግረካ። ኖ፣ እንታይ ተረዲእካ ኣሎ? ህዝባዊ ግንባር ፋሕ ተበሉ፣ ህዝባዊ ግንባር ተረዲእካ ኣሎ? ህግደፍ ከማን ህግደፍ እያ ወዲዳ ደላ። እዞም ዝሓለኻ ኣሎ? ና ሓልየት ኣይኮን። ኣነ ሓልየት፣ ኣነ ናይ ሃገር እዩ ደዛርበኒ። ኣነ ሃገር፣ ልዕሊ ጉጅለ 15 ሃገር የለን። ልዕሊ በዓል ቢተወደድ ሃገር የለን። እሶም እዮም ሃገር ቢተወደድ እኮ፣ ቢተወደድ እኮ ቅድሚ ናጽነት እዩ ኣብ ኖ፣ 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 ተጋጊኻ። ቅድሚ ናጽነት ኣይኮነን። ቅድሚ ናጽነት ከማን ኣትዩ ነይሩ። ኣብ ሓለዋ ሰውራ እዩ። የብልካን፣ በስ ኢልካ ሃድግ። ኖ፣ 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 ናይ ቢተወደድ ተረዲእካ ኣሎ? መዓስ ቢተወደድ? ሕጂ ተኣሲሩ ቢተወደድ። ህግደፍ ረኣይዎም። መዓስ ነይሩ ቢተወደድ? ረኣይዎም ደገፍቲ ህግደፍ። ቢተወደድ ታሪክ ከሰኻለካ ድዩ? እውይ፣ ደገፍቲ ህግደፍ ቅድሚ ናጽነት ተኣሲሩ ትብለኒ? ቢተወደድ እኮ ሕጂ ኮነን ኣብ ናይ ምስ ሕጂ ቅድሚ ናጽነት ሓባ ኢልካኒ ሓድነታ ድገም እያ ክብላ እየ። ሪከርድ ምድጋምካ ኣይተሓብሓና ኣይኮነትን። ቅድሚ ናጽነት ተኣሲሩ ኢልካ ዶ? እንታይ ድዩ? እስኻ ሕጂ ሲ ምስ G15 ተኣሲሩ ኣብዚኣ ስብእነትካ ክፈልጥ ደልየ፣ ስብእነትካ ክፈልጥ ደልየ ኢልካ ይበልካን። ደግመልካ እኮ ተረዲእካ ኣሎ። ኣብ ሓለዎ ሰውራ ነይሩ እዩ ክትፈልጥ። ሕጂ ኣነ ክደግመልካ እየ። እሺ። ቢተወደድ ግን ሕጂ ምስ G15 እንታይ ዝበሃል ትገብርዎም ኣለኹም? ያ። ምስ G15 ከም ዝተኣሰረ፣ ምስ G15 ከም ዝተኣሰረ ጌርካ ግን ትዛረበሉ ኣለኻ። ቢተወደድ መዓስ ግደፎ። ቅድሚ ናጽነት ተኣሲሩ ኢልካኒ ቢተወደድ ኣፍራ? እንታ ግደፎ፣ ቅድሚ ሕጂ ኢለካ ኣለኹ፣ ደግመልካ እየ ከማን። ድሕር ተጋጊኻ ብጌጋ ኢኻ ክእረም እየ። ግን ምስ G15 ተኣሲሩ፣ ኣነ ንኽርስዖ ይኽእል እየ፣ መዓስ እዩ ነዊሕ። ቅድሚኦም በል ኣፍልጦ የብልካ፣ መዓስ ተኣሲሩ ክነግረካ እየ። ኖ፣ ኖ። ኣፍልጦ የብልካ። ገለ ዘይኮንካሲ፣ እንታይ ድዩ? ኣነ ሕጂ ናይ እሱራት፣ ናይ እሱራት፣ ናይ እሱራት፣ ኖ፣ ኖ፣ ኖ። ቀዳማይ እሱር ኣብ ኤርትራ ካብቶም መራሕቲ ቢትወደድ እዩ። ኣንታ ደሓር እንታይ ተጠቀምኩም መሲልካ ንዓማ ወክማ ሓወይ፣ ስለምንታይ ትድግፍ ኣለኻ እኮ ሕጂ ኣነ ይፈልጥኒ። ንኣብነት የምክን ከም ውርሻ ወሲድካ ትድግፍ ኣለኻ ኮይኑ ኣነ ፈልጥ እየ። ኣነ ፈልጥ እየ እንታይ ድግፍ ኣሎ። ከይሰጉኒ ሓድነትና ብምንታይ ይድግፍ ኣሎ ክነግረክ ይኽእል እየ። በስ ከይሰጉኒ። ተዛረብ፣ ተዛረብ። ሓድነትና ከፍቅድ ኣለኒ። ተዛረብ። ከይሰጉኒ እምበር ክነግረኪ። ንገረኒ። ናይ ብሓቂ ካብ ሕማቅ ከይትወስድያ እምበር፣ እዚ እቲ ስርዓት ናይ ብሓቂ ካልኦት፣ እዚ ኣብቲ ስርዓት ሓዊ ኣለዎ፣ ዘመድ ኣለዎ፣ ፈሪጥኪ ኣለኺ፣ በቃ ብኸምኡ ነቲ ስርዓት እንታይ ደኣ እሞ እዚ ክሰጎካ፣ እዚ ደኣ እሞ ሓቂ እንድዩ። በቃ። ሕጂ ሲ፣ ካልእ ሓንቲ? ካልእ ከለካ ሓዊ ዶ ይብሉ፣ ንዓሉ ክነግረካ። እሞ እዚ እኮ እዩ፣ ተረዲእካ ኣሎ። ካልኣይ እንታይ ክሰጉኒ ዝበልኩኻ፣ ካልኣይ ድማኒ ኣለኪ ምሽ ሓድነትና ማለት ወዲ 40 ክኸውን ኣለዎ። 40 ከመሊኡ ዶ ትብሎ ሰምሃረ? መለአ ከማን ኮይኑ ይስምዓኒ። ወዲ 40 ተረዲእካ። ወዲ 40፣ ኖ፣ ኖ፣ ወዲ 40 ዳ ዕባይ ኣስመራ። ሓድነትና ግደፈይ ኖ፣ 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 ኣብሰንት ናቱ እንደራእየ ኣምቸ። እሞ ኣይመልአን ኣሎ 40 እውን እወ። ኣይመልአን ኣሎ እዚኦም እዮም ዝድግፍዎ። ማናር ዌልካም። እንታይ ድዩ? ኣይኮነን፣ ኣብ ስራተ ኮንካ። ንዓንዶ ክነግረካ። ወዲ 40 እዩ፣ ወዲ 40 ሕጂ እንታይ? ኖ፣ ኖ፣ ሓንሳብ ተረዲእካ ኣሎ። ሕጂ ሲ እዚ እዩ ዘሎ። ዝመርሖ ዘሎ ወዲ ዮሃንስ ምራጭ። እዚ ኖ፣ ኖ፣ እንታይ ሓንሳብ ሓድነትና ሓንሳብ ኣዛርብና፣ ሓንቲ ኣነ ካብ ሓውዜን ተኾይኑ ወዲ ዓደይ፣ ሓድነትና። ሓውዜን ተኾይኑ በቃ ክንሰማማዕ ኢና፣ ሓደ ኢና። ደቂ ዓዲ። እንታይ ኣሎ መሲልኪ? እወ፣ ኣዛርበና፣ ከሰምዓካ ሓውዜን ዲኻ? ጸኒሐ ጽን ኢለ ኣነ። ሓውዜን ዲኻ ብራዘር? እሱ ተረዲእካ ኣሎ፣ ኣባሓጎኻ ወይ ንዓባይካ ከምኡ ክትብላ ኢኻ። ኖ፣ ኖ፣ ብሓንሳብ ኢና። ሓንቲ ሕቶ ክሓተካ ሕጂ እስከ ኣነ ገለ ገለ ተኣሽሙ። ኖ፣ ኖ፣ ሓንሳብ። እወ። ኣብ ኣስመራ ተወሊደ ዓብየ። ወዲ ኣስመራ ዲኻ? ኣስመራ ተወሊደ፣ ወዲ ኣስመራ እወ። ሕራይ፣ መበቆል ስድራኻ ከ ካበይ ማለት እዩ? እሞ ተኣሽሙ ክንገብራ። መበቆል ስድራይ፣ ኣደይ ካብ ቻይና፣ ኣቦይ ከዓ ካብ ጃፓን እዩ። ሕጂስ እንታይ የድሊ? መበቆል ናይ ስድራይ ሲ እወ፣ ተኣሽሙ እንዲ ኣስመራ ደኣ እሞ ስደተኛታት እዮም እኮ ዝመጹ። እወ፣ ግን እንታይ ኣሎ መሲልኪ? ኣስመራ ሲ ንኹሉ እያ ትእክብ፣ ሓምራ ስብሉኻ ብዓረብ። ሕጅስ ወዲ ኣስመራ እንተልካኒ 40 ዊን ኣይመላእካን ኣለኻ። ሓንሳብ ከምዞም በዓል ኖረደይ ገለ ተኾይንካ ማዕለሽ ፍሉጥ ኢኻ ኤርትራዊ። እወ፣ እንታይ ፍሉጥ እንድዩ። እወ፣ ሕጂ ወዲ ኣስመራ እየ ክትብለኒ እንተኾይንካ ግን እንታይ ኣሎ መሲልኪ? ሕጂ ጽቡቕ እንዲኹም ትዛረቡ ዘለኹም። ንሰብሲ፣ እንታይ እዩ ዝበሃል? ካባኹም፣ ኣነ ወክማ ንፉዕ ኢኻ ግን። ካብ ጽቡቕ እንዲኻ ትመሃር፣ ግን ኣዛርቡና ግን ሓንሳብ ሕጂ ኸናይ። ንስኻትኩም ትሓቱን ጸኒሕኩም። ኣነ ከዓ ንሕና ንስኹም ብዙሕ ተዛሪብኩም ኢልና ንበዓል ሓድነትና ንቃወም፣ ንስኹም ከዓ ኣዛርቡና ትብሉ። ኖ፣ ኖ፣ እዋ፣ ንዓ እንዶ ክነግረካ። እንታይ ድዩ፣ እዚ ሕጂ ድሌት ክትዛረቡ ስለ ዝጸናሕኩም፣ ኣብ ተረዲእካ ናይ ኤርትራውያን ኢለ እየ መጽአ ዘለኹ። ናይ ኤርትራውያን ስለ ዝኾንኩም ግን፣ እንታይ እንዲኻ ግን ወከማን ንስኻ ሓንቲ፣ ሓንሳብ፣ ሓንሳብ እሞ፣ ሓንቲ ምስላ ኣላ፣ ተረዲእኪ ኣሎ? ወዲ ኣስመራ ሲ ኣበይ ገዛውትኻ እምበር ኣበይ ዓድኻ ኣይብልን እዩ። ኣበይ ዓድኻ ግን ንስኻትኩም ኣብ ስደት ግን፣ ምኽንያቱ ንስኻትኩም ናይ ሓንሳብ፣ ሓንሳብ፣ ኖ፣ ኖ፣ ሓንሳብ። ንዓና ግን ሕጂ ኣብዚ ናይ ኣውራጃ፣ ናይ ዓሌትን እዚ እዩ። እወ፣ ኖ፣ ኖ፣ እቶም ኣዛርቡና። ከምኡ ትብሉ፣ እቶም ኤርትራውያን ኢኹም፣ ኤርትራውያን ኣይኮንኩም ትብሉ፣ መብዛሕትኹም ካበይ ዲና ንረኽበኩም? መዐደይ ስግር በዚ ስግር ሩባ ብኡ ስለ ንረኽበኩም። ንሕና እረኽበኩም ኣይትበሉ። ንኸውን፣ ግን እቲ ቅልውላው ዘለዎ ሰብ እዩ ንሓደ ኤርትራዊ ኣክሰንቱ እንዳረኣዮ ከሎ፣ "ንስኻ ኤርትራዊ ኮንካን" ኢሉ እንታይ ድዩ? ሕጂ እንታይ ኣሎ መሲልኪ? ትሕቶ ንዓይሲ ኣበይ ዓድኻ ገለ ትብሉ ጸኒሕኩም። መበቆል ናተይ ተረዲእኪ ኣሎ? ክነግረኪ ክኽእል እየ፣ ንዓይ ፕሮብሌም የብለይን። መበቆል ሓጎስ ክሻ እዩ። ሓንሳብ እንታይ ግን ኣድላይነት እዩ። ሕጂ እንታይ እዩ? ንዓና ግን ኣብ ስደት እዚ ነይርኩም፣ ናዞም ተቃወምቲ ዲኹም ተቃየቕቲ፣ ብኣውራጅን ብዓሌትን ክትፈላለዩ፣ እዚ 2011 ኣብ ኣዲስ ኣበባ ኣጽዲቅኩሞ ዝመጻኹም እዚ እዩ። ስምዓኒ እሞ። መጻኪ ኣነ ሕጂ የዕሪፍ መጻኪ። ኦኬ፣ ሕጂ እንታይ ዲኻ፣ እንታይ ድዩ መሲልካ? ኣውራጃ ኣይንፈልን ኢና፣ ግን እስኻ ኤርትራዊ እንድሕር ኮንካ ቀዳምነት ካበይ ኢኻ ኤርትራዊ? ካልኣይ ኣውራጃ ኣለካ፣ ኣውራጃ እንተለካ ብኣውራጃኻ ኣይትኾርዕን፣ ዋይ ኖት? እንታይ ደፍርህ ኣለካ? ኣነ ግን ነገር ኣለኹ፣ እንታይ ኣሎ ንዓይ ህዝባዊ ግንባር ህዝባዊ ግንባር ትሽዓተ ብሄራት ተረዲእኩም ኣሎ። ትሽዓተ ብሄራት ሓቂፉ ብኸምኡ ኢና ዕቢና። ኣነ ካብ ብኸምኡ ዓብየ ብለካ ኣለኹ። ኣነ ኣስመራ እየ ተወሊደ ዓብየ፣ ወዲ ኣስመራ ኣበይ ገዛውትኻ እምበር ኣበይ ዓድኻ ይብልኒ እዩ። ሕጂ ግን እዚ ናይ ፖለቲክ ቅልውላው ዘምጻኹሞ ዓደይ ብዓደይ ብኣውራጃይ ገለን ክትብሉ ግን ኣብ ዓድኹም ተሓቢእኩም ትኸዱ ዘለኹም ኣብታ ነበር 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 ብኣውራጃን ብዓሌትን ዝተፈላለዩ ሓታትቱ ግን ኣብ ምንታይ በፂሕኹም ኣሎ? በዓትኹም ፈሊጥናዮ፣ በዓትኹም ፈሊጥናዮ፣ ነቲ በዓትኹም ንኩዕቶ ኣለና። ሰሚዕካ ኣለኻ፣ ተረዲእካ ኣሎ። ኣነ ዓደይ ድሕር ነጊረካ ካብቶም I don't know ግን እንታይ ኣድላይነት ኣለዎ የብሉን? የብልካ ነበር። ካበይ ከተምፃልና ዓዲ? ካበይ ኣስመራ? እንታይ እቲ ሽግር ዘሎ እኮ እስኻትኩም ኣብዚ ብኣውራጃ ብዓሌት ክትዛረቡ እዚ እቲ ሕማምኩም ዘሎ። እዋ ማዕበል ክነግረካ ኣነ ንእንዶ ክነግረኩም በውራጃ በይንኻ ኣይትዛረብ፣ ስማዕ። ሓንሳብ ተረዲእካ ኣሎ። ናፅነት ክመፅእ ከሎ ኣውራጃ ደልዮ ኣለኻ ሰብኣይ እዚ። ስማዕ ንዓና ኸዓ ኤርትራ በውራጃታት ኤርትራ ክትብል እንተኮይንካ ዓዲ ክህልወካ ኣሎ፣ ኣውራጃ ክህልወካ ኣሎ፣ ድሕሪኡ ድማ ኤርትራ ትበሃል። ኤርትራ ስቕ ኢላ ኣይትበሃልን። ንኣብነት ኣብዚ ዘለና ኢሮባ ካበይ ኢኻ ተልካዮ ፍራንክፈርት፣ ካበይ ኢኻ ተልካዮ ኩሉ በቃ ነግረካ፣ እንታይ በርሊን ብለካ ገለ ብለካ። ኣብኡ ከዓኒ ካበይ ኢኻ? ኣነ ኤርትራዊ። ካብ ኤርትራ ኸ? ከምዚ ዓዲ ኣብ ከምዚ ውራጃ ድሕሪ ኣብ ከምዚ ዓዲ ነውሪ ይኮነን እዚ። ኣቦታትና ከኣታ ሄይ ወዲ መን ኢኻ? ኣበይ ዓድኻ? ከመይ መፂኻ ይብሉ ነይሮም ኣቦታትና። ሕጂ ኣውራጃታት ማለት ድዮም ወይ ከዓ ወገነኛታት ማለት ድዮም? እዚ ተተሓሳስባ ዝኾነ እዚ ወዲ ኣርባዓ ይኹን ተረዲኣትካ ኣላ፣ ወዲ ጦር ይኹን ገለ ይኹን ኣብ ከምዚኣ እዩ ዝሕባእ። እስኻ ከዓ ስለዘይፀረኻ ምነገርካና። ሓንሳብ ክነግረካ እየ። ሕጂ እንታይ ክብለካ ደልየ መሲልካ? ካበይ መፂኻ ደልካኒ ይብለካ እኮ ኣለኹ። ድሕሪ ዝርዳእካ ኮይኑ ትግርኛ ናተይ፣ ድሕሪ ዘይተረዳእካ ተርጓማይ ከምፃልካ ትርጉሙልካ ትግርኛ ናተይ። ወዲ ኣስመራ ኣስመራ ተወሊዱ ዝዓበየ፣ ኣስመራ ተወሊዱ ዝዓበየ ኣበይ ገዛውትኻ እምበር ኣበይ ዓድኻ ኣይፈልጥን እዩ። እዚ ነገራት ስለዘይፈልጦ ዓዲ ስለዘይብሉ ሓድነት ከማን እስኻትኩም ከማን ዓዲ ኣለና ኢልኩም ትዛረቡ። ኣበይ ሕጂ ሓድነት ካበይ ከም መጫኺ እስኪ ኣነ ክሓተካ ኣበይ ዓድኺ? ዋ ሓድነትና ደኣ ኣነ እንዳ ኣቦይ ዓንሰባ እንዳ ኣደይ ከዓ ከባቢ ኣስመራ ሰዋት። እዚ ደኣ ምንታይ ደሕፍረኒ ኣሎ? ኣበይ ማለት ዓንሰባ እኮ ዓብዪ ተረዲእኪ ኣሎ። ሕጂ ዞባ ዓንሰባ ጓል ደቂ ሽሓየ ኣነ ጓል ደቂ ሽሓየ እንታይ ፀገም ኣለና? ኣነ ኣውራጅ ስኻ ጋ መሊእካ ኣይትዛረብ ኣነ ጓል ደቂ ሽሓየ ኢኺ? ያ ጓል ደቂ ሽሓየ ኣነ። ኣንቢዱ። ትንብድዋ። ሓድነትና ጓል ደቂ ሽሓይ እኮ ኣይትቃወምን እያ ኢሉ እዩ። ኖ ኖ ኣነሲ ኣነሲ ተረኺቡ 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 ሓድነትና። እንታይ ንስዒቕኒ ተረኺቡ ውይ ዝወገነኛ ተረኺቡ። ኖ ኖ የስሕቐካ እዩ። ዓሌታዊ ኣነ ረኺበካ። ኖ ኖ ኖ ኖ ሰምሃሪካ ካበይ ኢኻ መፂኻ? ፀቢኻዮም። ኖ ኖ ኣነ ከምኡ ኣይወፃእን ተረዲእካ ኣሎ። ኣነ ደስሕቐኒ ዘሎ ግን እንታይ ድዩ ሕጂ ኸ ንዓኻ ክሓተካ እየ ሰምሃሪካ ካበይ ኢኻ መፂኻ? ናትካ ግበር ሕጂ ሓደ ነጊርካ ናትካ ንገር። ናትካ ንገር እሞኒ ሽዑ ኣነ ክነግረካ እየ። ኖ ኖ ቀፅል እንዶ። የብልካን በኩም። ኣነ ክነግረካ ሓድነትና ተረዲእኪ ኣሎ። ንገር። ክነግረካ እንታይ ኣሎ መሲልካ ኣብዚ ሲ ንዓይ ዌብካም ወሊዕና ዶ ኩላትና ከነዕልል ዓድና እንዳተዛረብና እዚኣ ኸ ፅብቕቲ ካበይ ኣነ ኩላዓልኩም ዌብካም ኩላትና እስኻ ሲ ምስ መን ንዕ እንዶ ክነግረኪ ተቃልዕ ዘይከኣልካ እዚ ከመይ ጌርካ ኻ ዌብካም ክትከፍት? ምሽ ሓድነትና ነጊራትካ? ኖ ከነዕልል ሓቲትካያ ምሽ መለስካ ናትካ ንስኻ ሰብኣይ ትበሃል። ክምልሰልካ ተኮይነ ግን እንታይ ሰብኣይ እኮ ኣነ ክነግረካ ኣነ ኣልዕል ኣቢለ ሕጂ እንዳ ቦይ ደቀ ምሓረ እንዳ ኣደይ ዓዲ ተከሌዛን እዩ ድሕሪ ኢለካ ሲ እንታይ ኣብዚ ኣለዉ ካ ደቂ ደቀ ምሓረን ደቂ ዓዲ ተከሌዛን ደቀ ምሓረ ተልካ ጠፋእኻ ጠፋእኻ። ያ ሕጂ ተረዲእካ ኣሎ ከምኡ ድሕሪ ኢለካ ንገረና ኣበይኻ ኣበይኻ ኣበይኻ? ኖ ኖ ግብላትና ግን ነቲ ፅቡቕ ነገር ወይ ካብ ወሊዕና ብትምክሕቲ ኣነ ብትኽክል ክነግረካ እየ ክትፈልጠኒ ኢኻ። ንገረኒ ንስኻ። ንዓ ክነግረካ ስብነትካ ንሕና ዌብካም ይግደፍ ሎሚ ክንረኣኣ ኢና መን ከም ዝፈርህ ክንረኣኣ ኢና። ንገረኒ። ኣነ እኮ ነጊረካ እየ። ንገረኒ። እንዳ ቦይ ደቀ ምሓር እንዳ ኣደይ ዓዲ ተከሌዛ ኢለካ። ግደፈና። ሕጂ ኣብዚኣ ደቂ ሓሪራ ኹና ግደፈና በጃ። ሕጂ እንታይ እየ ክብለካ ደልየ? እስከ ደቂ ሕጂ ነጊረካ ኣለኹ። ሓደ ሓደ ግበሩ። ዌብካም ከፊትና ከማንስ ዓድና ክንነጋገር ንኽእል ኢና። ምናልባት ኣዝማድ ክንገውን ንኽእል ኢና። ያ ላሽ እዚ እኮ እዩ። ና ብላሽ፣ እዚ እኮ ብላሽ ኣይኮነን። ኣነ እኮ ብለካ ኣለኹ። ተሓቢእኻ ብድሕሪ ኮምፒውተር ካብ ምዝራብ ኣነ ገፀይ እንዳኸፈትኩ ከዛርበካ ሰለስቴና ዌብካም ከፊትና ኣብዚ ንዛረብ ብለካ ኣለኹ። እዚ እቲ ኤርትራውነት ዝገብረካ ተረዲእካ ኣሎ። ኣነ ንዓይ ኣነ ተሓቢአ ከይድነ ክትፈልጥ ማለት እዩ። ብላሽ ብላሽ። ደቂ ኣምሓራ ኢለካ በቃ። ደቂ ኣምሓራ እዚኣ ከይበልካ ዶ ሕጂ ወይ ከማ? ግርም። ንዓኺ እውን ደቂ ሰሓይ ከይደ ይበልክ እዚኣ ኣሎ። ኣንዳ ኖርማል ኣብዚ ኣለዉ ምሳይ ከማን ኣድሚናት እንታይ ፀገም ኣለካ ናተይ? ከየልዕለልክ ኣብዚኣ ከ ኣለዉ። ኣብዚ ኣለኹ ትብለካ ኣላ ሆፒ ዛት። እዎ እሞ እንታይ ድዩ ኣልዒልኩም ከዓ እንታይ ኖርማል ኣጆኻ ኩሉ ግዜ ዝቃላዕ ከምዚ ከማኹም ርኢኻ ኣለኻ ኣብ መጋረጃ ተሸፊነ ኣይዘ ግን እቲ ፅቡቕ ነገር ግን እንታይ ኣሎ? ድሕሪ ኮምፒውተር ኮንካ ዘይኮንኩስ ኣነ ዌብካም ወሊዕና ከነዕልል ዘይንኽእለሉ ንምንታይ ኢኹም ትፈርሑ? ኣነ ፈሪሐ ኣይኮንኩን። ወላዓያ እንድሕር ዘይትፈርሕ ኮንካ እስከ ወላዓያ። ያ ያ ክንውልዕ እንተኮይንና ግን እዲል እዩ ሰምሃሪ። ትፈርሕ ኮንካስ ኣነ እየ ዕጡቕ እየ ኣነ ሰብኣይ ትብል ኣለኻ። ወላዓያ። እዎ እሞ እዚ እኮ ተረዲእኩ ኣነ ንስኻትኩም ሲ ደይንፈልጦ ዓድታት ትፅውዑልና ዘለኹም። ኣበይ ከተማ እብሉኻ ኣለዉ? ኣበይ ከተማ እብሉኻ ኣለዉ? ኣብ ታሕቲ ዘሎ ማይ ውሻጠ ኣበይ ናይ ከተማ እብሉኻ ኣለዉ? ኣንታ ስቕ ኢሉ እዩ ሒጉልኩም ማይ ውሻጠ ስቕ ኢሉ እዩ ሒጉዎ። ኖ ኖ እንታይ ዲ እንታይ ኣሎ መሰልካ ሓድነት ወዲ ኣስመራ እዩ ወዲ ኣርባዕተ። ኖ እንታይ ዲ እንታይ ኣሎ መሰልኩም ድሕር ኣነ ሲ እብለኩም ኣለኹ ኣነ ዓደይ ክነግረኩም ኣነ ስጋ ወላዲተይ ክነግረኩም እየ ብዘይ ሓደ ነገር ግን ሰለስቴና ዌብካም ወዲዕና ዓድና ንንገር እዚኣ ሕጂ ካብዚኣ ንላዕሊ ስ እንተ ብላሽ። ኣነ ስጋ ወላዲተይ እየ ድብለኩም ዘለኹ። ወዲ ርብዓ ወዲ ርብዓ ወዲና ኣለና። እዚኣ ቃለ እያ ተረዲእካ። ኮምፒውተር ግን ወሊደልካ ኣለኹ። ተማሃሪ። ኣርባዓ ክትገብር። ወላ ኣርባዓ ይመልእኻን ኣለኻ እዛ ዓርከይ መንነት ክበካየ ናባይ ትመፅእ ሰምሃር። ኣርባዓ ገበረ ማይ ውሻጠ ገና ኣሎ። ፅንሑ እንዶ። ሰለስተ ክነግረኪ። ፅቡቅ ገይርኩም። ክልተ ሓሙሽተ ገይሩ ኣሎ ዋላ ሰለስተ ሓሙሽተ። I don't know እንታይ ድዩ ክብለኪ ሓድነት ሰብ እኮ ተሓቢኡ ገለ ኣይኮነ ክንዛረብ ድሕር ኮይና ኣነ ምስልኻ እንዳረኣኹ ንዓኻ ክነግረካ ንዓ ይቐለኒ። እሞ ክፈትሕ እስኻ ሓጎስ ክሻ ወይ ከዓ ወዲ ምራጭ ኢኻ ሹር። ገብርኤል ዌብካም ተኸፊታትካ ኣላ ክቡር ሓው ገብርኤል። ና ና ና ና ና ንዓኻ ኣይኮንኩን እስኻ ዳበይ ክትከፍታ? ምሳኹም እየ እኮ ደልየ እምበር። ኦኬ ሕራይ በል። ንስኻትኩም ዲኹም ትሓትኑ። ዕድል ክንቦም በል። ሓድነትና ግን ደሓን እዩ። ፅቡቕ እንዲ ትዕላል ነይሩ ግን ከምዚ ድሕር ኮይኑ ተረዲእኩ ንሓደ ሰብ ክሓቱ ኣነ ናተይ መንነተይ ዘይኮነሲ ገፀይ እንዳረኣኹ ከማን ገፁ እንዳረኣኹ ክዛረቡ ከለኹ ደስ ይብለኒ። ምክንያቱ ይፈልጦ እየ። ዓብሰናይ ገፅ ገፅ ይመስል ገፅ ናይ ትግራይን ገፅ ናይ ኤርትራውያን ድፈላለ ብዌብካም ዘሎ እዩ። ዌብካም ናህና እኮ የብላን። ኖ ኖ ኖ እንታይ ድየ ክብለኪ ግን እንታይ ኣሎ ሓድነት ሃብተይ መሲልኪ ግን ነቲ ሰብ እንዳተረኣኻ ዓድኻ ክትነግሮ ከማን ኣይትሽገርን ኢኻ። ኖራዳይ እስኻስ ማይክ ሒዝካ ዘይትፈልጥ ኣይንፈርሕና ንሕና እኮ ሽምና ነቃልዕ ኣለና ዓድና እዚ እንታይ እሞ ክንፈርሕ ኢና ከይድኩም ክትልሕስዎም እንተኢልኩም ነቶም ስድራና ኮስትርዎም ካብ ህዝቢ ኤርትራ ይበልፁን እዮም ንሳቶም። እንታይ ኣሎ መሲልኪ ነትና ኣነ እብለኪ ኣለኹ ዋላ እስኺ ፅባሕ ብኤርፖርት ኣስመራ ደቂ ሻሓይ እንተትኸዲ ነርኪ ወላ ሓደ ሰብ ቁሊሕ ዝብለኪ የለን። ኣታ ንዓንደ ግደፈና ጂፍ ኣይምበልዎም ነይሮም ቁሊሕ ዝብሉ እንተዘይኮኑ ግደፍ እንደይ ትዋራዘዩ ህግደፍ። እንታይ ምውርዛ ኣይኮነን ናይ ብሓቂ እየ ዝብለኪ ዘለኹ ብዙሓት ኣለዉ ዝዓጅብዙ ክብሉ ዝውዕሉ ኣብ ዝነበሩ ምሳና ቀደም ኣፋልጡ ኣስመራ በፂሖም ይመፁ ኣለዉ ናይ ብሓቂ እየ ዝብለኪ ዘለኹ። ንምንታይ ዳ ኣስመራ ዝበፅሑ ኮይኖም ብጣዕሚ ትጋገ ኢልካ ሓድነትና ሲሪየስ ቾብ በለና ነዚኦም ሰባት ሲ ቾብ በለና ንዓና ንሕና ቾብ ክንብሎም ኢና። ቾብ ቾብ በል ቾብ። ሓድነትና እንታይ ዓዲ ኢኺ ዘለኺ? ኣብ ጀርመን ዲኺ ዘለኺ? ተዛረብ ጋላክሲ። ወክማሲ እንታይ ገፅ ፌስ ማለት ገፀይ ከረ ገፅ ሓምለ ሰለን ዝመስል ሲ እንታይ ገፁ ወይ ክከፍት እየ ገለ ብላ ኣሎ እሞ እንታይ ክርእዮ? እቲ ኣተሓሳስባኻ እኮ ኖ፣ ኖ፣ ኣነ ክሓቶ ደልየ ዘለኹ እዚ ናትካ ዘረባኻ እኮ ገጽካ። ወክማ፣ ወክማ ኣብ ደቀምሓረ እቲ ትዛረቦ ዘለኻ ናትካ ምስልካ እዩ። ደቀምሓረ እንተኾንካ መልክዕካ ማለት ኣዘራርባ ልሳንካ እዩ። Do you understand what I mean? ኣንታ ሓንሳ ክንሓቶ። መዕለሊ ሓንሳብ ክንሓቶ። ብራቮ። ኤርትራዊ ክንሓቶ። ማለት ደቀምሓረ ትፈልጣ ንስኻ? ደቀምሓረ ትፈልጣ? ንስኻ ወዲ ደቀምሓረ ኢኻ? እንታይ ወዲ ደቀምሓረ ስለ ዝኾንኩ እኮ ወዲ ደቀምሓረ ኢለካ እየ እኮ ኣነ። ኦኬ። ሕጂ ደቀምሓረ ትፈልጦም? እቶም ዓሌት ትፈልጦም? ካበየናይ ዓሌት ኢኻ? ኣንታ ሓውና፣ እዚ እኮ ሕጂ ካበየናይ ዓሌት፣ ዓሌተይ እንታይ ክገብረልካ እዩ? ሓንሳ ኣነ ወዲ መጻዲ እየ፣ ተዛርብ ሕጂ። ክልተ ደቀምሓረ እኮ እዩ ዘሎ ብኤርትራ። ኣበይ ናይ ደቀምሓረ ኢኻ? ናይ ደቀምሓረ ኢኻ ትዛረብ ዘለኻ? ኣንታ ትፈልጦ ደቀምሓረ የናይ ኢኻ ንስኻ? እዋ፣ እሞ ንስኻ እኮ ሕጂ ናብ መጻጉድ እንዳገለ ትብል ኣለኻ። ተረዲእካ? ኣነ እቲ ሓደ ደቀምሓረ ትፈልጦ? እቲ ሓደ ደቀምሓረ ክትፈልጦ ዲኻ? እቲ ኣብ ሓማሴን ዘሎ ትፈልጦ? ኣብ ሓማሴን ዘሎ ክትፈልጦ ዲኻ? ተወለድኩሉ ከመይ ገይረ ደኣ ዘይፈልጦ? ትፈልጦ ኢኻ? ፈልጦ፣ ዋ፣ ጸሊልካ? ኦኬ። ካምዳምን ትበሃሉ? ኣብኡ እውን የለኻ። ኣብ ክልቲኡ ንዓዶ ክነግረካ። ኣብዚ እኮ ኣነ፣ ኣብዚ እኮ ኦርኒ ክመልእ እኮ። ኣብዚ እኮ ኦርኒ ንዓዶ ክነግረካ። ልዕሊ ኣጋዛ፣ ሓንሳ፣ ኣነ ኣጋዛዊ እንድየ፣ ግን ልዕሊ ኣጋዛዊ ትግርኛ ተዛራቢ ማንም ሰብ ዝፈልጦ የለን። ንሕና ኩሉ ኢና ንፈልጦ። ኣጋዝያን ኢኻ? ንዛረብ ኩሉ። እቶም ሕጂ ሓንቲ ነገር እስኻ ዘይተረዳእካ ዘሎ። በሉ ውረዱ፣ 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 ኣቲኻና ኣብርሃም ነብሲ ውረድ ሕራይ። እሞ ክሕሱ እንድዩ ጸኒሑ። ኣበየናይ፣ ካበየናይ ደቀምሓረ እዩ? ኣብ ክልቲኡ ይምጻእ። ኣብ ክልቲኡ ይምጻእ። ዋላ ንስኻሲ ንሕና ካልእ ሕቶ ክትሓትት ንሰደካ፣ ንስኻ ከኣ ንኣጋዝያን ተጽድፈና። ንዓ ውረዱ በሉ ክልቲኹም እስከ ተማይ ኮኑ ኣብ ሪጋ ኣለዉ ሰባት ክንሰምዕ። ኣነ ገድፋ እየ። ኣጋዝያን ኢና። በል፣ ድሕሪ ሕጂ ከኣኒ ሓንሳ ወክማ ቁም ነገር፣ ሓንሳ ቁም ነገር። ኖ፣ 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 ኣጋዝያን፣ በሉ ክልቲኹም ማይክ ኣብ ሪጋ ኣለዉ ሰባት። እታ ማይክ ገድፋ እየ። ኣጋዝያን ምሳይ ይዛረቡኒ። ተረዲእካ? ሓድነትና ደሓን ክወርድ እንድየ። እዚ ወክማ ዝበሃል ኣነ ኸዓ ጽቡቅ ገይረ ፈልጦ እንድየ፣ ብኣካል ፈልጦ እየ። ነግረኪ፣ ትግራዋይ፣ ትግራዋይ። ኣበይ ኢኻ ትፈልጠ? ኣጋዝያን ንስኻ ባዕልኻ ትግራዋይ ፈልጦ። ክነግረካ ሓንሳ፣ ኣበይ ተማሂርካ እውን፣ ኣበይ ተማሂርካ ክነግረካ ከላነ። ኣበይ ተማሂርካ ፈልጥ ኣነ። ኦኬ፣ ንገረኒ። ክነግረካ። ኣቦኻ፣ ኣዴኻ ካበይ መጺኹም፣ መዓስ ኣብ ኤርትራ እዚ ዝጀመርኩም፣ ከመይ ጌርኩም ኣብ ዕዳጋ ሓሙስ ከም ተቐመጥኩ ፈልጥ ኣነ። ሕጂ ጠባይ ግበር። ኖ፣ ኖ፣ ተዛረብ፣ ተዛረብ። ዋ፣ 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 እዛ ደስ ትብለኒ። ጠባይ ግበር፣ ጠባይ ግበር። ኤርትራዊ ኣይኮንካን። ተወዲኡ። ጠባይ ግበር። ዕዳጋ ሓሙስ ዓቢኻ ተረዲካ ኣሎ። ጠባይ ግበር ሕጂ። ተረዲኣ ኣሎ። ኣበይ ከይድኒ? ብሽም ገዛውቲ። ኣንታ እስኻ ተረዲካ ኣሎ። ኦኬ። ኣጋዜናዊ ዕድል ረኺብ እንተ ደኣ ኣብዚሕካዮ፣ ታሪክካ ክንገር እዩ። ጠባይ ግበር ሕጂ። ኦኬ፣ ውረዱ ሓንሳብ ኩልኹም መውረዱ። ወላ ኣነ? ኦኬ፣ ውረዱ፣ ኩልኹም ሕጂ ውረዱ፣ ክልቴኹም መውረዱ፣ ብሪጋ ክንከይድ። ኣብርሃም፣ ካብ ቁም ነገር፣ ጋላክሲ ነጢርካ ኣለኻ። እስከ ሓንሳብ ኣብ ሪጋ ክንከይድ። ባሻይ ኣለኻ ዶ ክቡር ሓው? ጋላክሲ ኣብ ማይክ ኣለኻ። ሪጋ ሓዝባ። ጽናሕ እሞ፣ ባውስ ክበካ እሞ ተመለስ ኢኻ በል። ኣጽሚምካና እኮ ሸሓኒታት ክትሓጽብ። ኦኬ። ባሻይ እንተለኻ ህግደፍ እዛ መንነት ክፈርሕዋ ገለ እዮም፣ ገለ፣ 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 ገለ። መን ኢኹም? መን ኢኻ? ኦኬ። ባሻይ ኣለኻ ዶ? ክነግረኪ፣ መንነትና ፈሪሕና ደይኮና። ኖ፣ ኖ፣ ኣነ ሓንቲ ሕቶ ክሓተኪ እየ ንዓኺ። በርከ ንምንታይ መንነት ፈሪሕና ኣይንፈልጥን ኢና፣ ክነግረኪ። ግን እንታይ ኦኬ፣ ውረድ እሞ ሕጂ፣ ውረድ እሞ ንስኻ ተዛሪብካ እንዲኻ ሕጂ ውረድ። ካብ ዓንተ ሓንቲ መልእኽቲ ምስ ገይረ ክሰደልኪ ክተንብብያ። ይተወለድ መዓስ ከም ተኣሰረ ከማን ደጋፋይ ኢኻ ምሽ? ወክማ? ደጋፋይ ወኣድሚን ድዩ ዋላ ገለ ከማን ናይቲ ገለ ሩማቶም? እሞ እንታይ ደኣ ኣፍሪሐ? እንታይ ኮይኑ ፈርሕ? ንሽሙ፣ ሽም ኣቡ፣ ዓዱሲ ካብ ምንታይ? ካብ ህዝቢ ድዩ? ካብ ህበይ ድዩ ተወሊዱ? ወዲ ኣስመራ እዩ ኪንጊ። ወዲ ኣስመራ እንድሕር ኮይኑ ደኣ እሞ ካበይ ከምፅኣልካ ደሊኻ? እወ፣ ዓዲ ዘይብሉሲ ኣስመራ ዓደይ ይብል ኮይኑ እንድዩ። ኣስመራ ዓዲ ዘይብሉ ኣስመራ ገና 40 ከማን ኣይመርን ኣሎ። እንታይ እሞ ክገብረኩም ደሊኹም? ዞባ 7 ይፍልጥ እንድዩ። በዘራርቡ። ገና 40 ይመለአን ኣሎ። ሆፒ ሪጋ ሒዝኪ ብሪጋ ክምጽ ፕሊስ። እዚ ዋስጣታት እዚ ንተኣሽሙታት ከም ዝበሉለይ ከም ዝበሉለይ ትበሊ። ሪጋ ሒዝኪ ሪጋ ሒዝኪ። ሓድነትና እዚ ወክማ እንተ ደኣ ኣብዚሕዎ ዕዳጋ ሓሙስ፣ ዕዳጋ ሓሙስ ስለዝኾነ፣ ጠባይ ግበር በልዮ። ጠባይ ግበር በልዮ። ቀጽል በል። ጠባይ ግበር በልዮ። ዓዲ ቦ ይብሉ፣ ተገሪመ እኮ ጸኒሐ። ሸኮላ ለብለና እንተ እሱ ትብልካስ ዌብካም ብልካ። ዌብካም እንታይ ንዓኻ ሓንቲ ነገር ክነግረኪ፣ ጠባይ ግበር በልዮ። ተረዲግሎ? ጠባይ ግበር በልዮ። ኣነሲ፣ ኪንግ ሜሮን ሓወይ እንታይ ዳ ተገርመኒ መስለካ? ንምንታይ እዮም እቶም ደገፍቲ እቲ ስርዓትሲ እዛ ኣውራጃ ኣበይ ዓድኻ ክበሃል ከሎስ ይፈርሕዋ? ኢሳያስ ኣፈወርቂ ከምኣ ስለ ዝበለ ድዩ እታ ቁሩብ ከብዶም ኣእትዩሎም ገና ጽሒፈ፣ መጽሓፍ እጽሕፍ ኣለኹ ስለ ዝበለ? ዋላ እቶም ደገፍቲ ከማን ርኢኻ ኣለኻ ኣብዛ ቦታ እዚኣ ጠዋል እንታይ ይገብሩዋ? ቁሪ ትኣትዎም ኣብ ከብዶም። መን ኢኻ ወዲ ኣበይ ዓዲ ኢኻ እንድሕር ኢልካስ፣ ንኣብነት ኪንግ ሜሮን ኣበይ ዓዲ ኢኻ ተልካ፣ ጓል ከምዚ ከምዚ እንታይ ኤርትራዊት እየ፣ ኤርትራዊ፣ ኣብ ኤርትራ ከበየናይ ቦታ፣ እዚስ ኖርማል ሕቶ እዩ። እወ፣ ንሕና ሰብ ኖርማል ዝኹሉ ሰብ እንዳተቃወመሲ ዓዱ እንዳገለጸ ሲ እዚኦም ኮይኖም ሲ ኣፍ ልቦም ነፊሖም ኣነ ከምዚ እየ። ባሻይ ትነጥረካ ኣላ። ኮይኑ ሰብ እንታይ ዘፍርሕ ኣለዎ? ሕጂ እዚኦም ግን ፓስፖርት ይሰማዕ ኣለኹ ዶ ኢለካ ኣቢኽኒ? እወ፣ ኣብያትካ ጸኒሓ እኮ። ባሻይ ጸዊዐካ፣ ጸዊዐካ ኣብያትካ። ሕጂ ከለኹ ዶ? ሕጂ ኣለኻ። ደሓን ኪንግ ሜሮን ሓወይ ድሕሪ ባሻይ ሕዘካ እሱ ምስ ወደአ። ኦኬ። እወ፣ ደሓን ዋላ ሕለፍ በሊ፣ ሕለፍ። ኣለኹ ድየ ሕጂ ኸ? ኣለኻ ወ ሕጂ ኣለኻ። እንታይ ድዩ መስለኪ፣ እዚ ወክማ ሕጂ ርኢኽዮ? እታ ኣስመራ ኣይፈርሓን። መእከቢት እንድያ ኣስመራ ናይ ኩሉ። ኣነ ወዲ ኣስመራ እየ ክብል ጸኒሑ። ነታ ኣውራጃ ግን ፈሪሕዋ። እቲ እዚኣ እኳ እታ ተገርመኒ ባሻይ ሓወይ። እቶም ደገፍቲ ሲ መብዛሕቶም ይፈርሕዋ እዮም። ግን ኣነ እታ ደስተውዕለላ እቶም ደለይቲ ፍትሒ ኩልና ወዲ ኣበይ ዓዲ ኢኻ እንተልካ ንሓደ ሰብ ኤርትራዊ ብለካ፣ ኤርትራ ካበየናይ ቦታ ኣብዚኣ ብለካ። እሳቶም ግን ብፍጽም ምንም ተኣምር እንታይ ይብሉኻ ዌብካም ክፈት። ስለምንታይ ዌብካም እኸፍት ኣነ ዌብካም? ሽመይ ሽም ኣቦይ ዓደይ እንድሕር ነጊረ እዚ ብቑዕ እዩ ንዓይ። ዋላ ዌብካም ከፊቱ መንነቱ እንድሕር ዘይፈልጦ ኮይነ መን ምዃኑ ሲ፣ ሕጂስ ኢትዮጵያዊ፣ ሱዳናዊ፣ ኤርትራዊ፣ ሶማላዊ እዚኦም ሲ ንመሳሰል ኢና። ከመይ ገይረ ኣነ እዚ ሰብ እዚስ ብምስሊ ኤርትራዊ እዩ ዝኸውን ናይ ደሙ? ሕጂ ኣነ ብምስሊ እንድሕር ኮይነ ዓረብ እንድሕር መስል ኮይነ ኤርትራዊት ኣይኮነትን ክበሃል ማለት እዩ? ከምኡ ዝበሃል ነገር የለን። ግን እሳቶም ብፍጽም ነዚኣ ትኣትዎም። ኣባና ከኣ የላ ንሳ። ካብቲ ዘገርመካ እቶም ደለይቲ ፍትሒ ብቕጥበት ኢና ንግር። ሕጂ እዚ ከኣ ከም ነውሪ ገይሮም እዮም ዝወስዱ። ሕጂ ንኣብነት፣ ባሻይ ሓወይ፣ እስኻ ኣብ ጀርመን ኣለኻ ትብል ኣለኻ። ጀርመን ኣበይ ናይ ቦታ ክብለካስ ኣብዚ ከምዚኣ ቦታ ክትብል እዚኣ ተሕፍረካ። ባዕሉ እንዲዩ ክምልሶ ጸኒሑ ሲ። ነቲ ሸፈፍ ኢልካ ምሕላፍ፣ እቲ ጸገም ደምጽኦ እቲ ስርዓት እንድዩ። ስርዓት ከኣ ርኢኺ፣ ናይ ኣውራጃ ጸገም ኣይነበረና፣ ናይ ሃይማኖት ጸገም ኣይነበረና። ካበይ መጺእና ኩሉ ንፈልጥ። ኣቦሓጎታትና ክነግሩኻ ከለዉ፣ እዚ ወዲ ዓዲ ክስቶ እዩ፣ እዚ ጓል ዓዲ ክስቶ እያ፣ እዚ ውራጃ ክስቶ እዩ ኢሎም ጸገም ነይሮም ኣይፈልጥን እዩ። ጸገም ሕጂ ባዕሎም እዮም ዝምጽኡ ዘለዉ እምበር፣ ወዲ ኣስመራ ኮይኑ ዓዲ ዘይብሉ የለን። ኣስመራ ዋና ከተማ ስለ ዝኾነ ኩሉ ዝእከበሉ፣ ኩሉ ኮፍ ዝብለሉ እዩ። ዋላ ትግራዋይ መጻኡ፣ ዋላ ደቂ የመን መጽኡ፣ ዋላ ደቂ ዕራብ መጽኡ፣ ኩሉ ናይ ኩሉ ኣስመራ ነው። ሕጂ በኣ ኣይፈርሕዋን እዮም። ኣነ ወዲ ኣስመራ እየ ክብል ጸኒሑ ሲ፣ ነታ ኣውራጃ ምስ ከደ ሽዑ ፈሪሕዋ በኣ። እዚ እቲ ራዕዲ ዝእተወሎም ስርዓት እንድዩ። ስርዓት ከኣ ኮነ ኢሉ ነቲ ኣውራጃ ጥፍእ ኣቢሉ፣ ዞባ ዶ፣ ምምሕዳር ዶ፣ ቁጽሪ 1 ዶ፣ ምምሕዳር 2 ዶ፣ 3 ዶ ኢሉ ደይነበረና ደይባህልና እንድዩ ምጺልና። ሕጂ እቲ ህዝብና እዚ ኣይተወሓጠሉን እምበር፣ ሓደ ሲ ኣነ ወዲ መንደፈራ እየ ኢሉ ኣብ ሰራየ፣ ኣብ ሰራየ ድውለድ ወዲ መንደፈራ ኢሉ ኣስመራ ከም ድላዩ ምስ ኣሕዋቱ፣ እህን ምህን ተባሂሉ፣ ድላዩ ገይሩ ንዓዱ ኸይድ። እቲ ሓደ ኸዓ በዚ ከባቢ ከረን ዝመጽእ ኸዓ ካብ ከረን እየ መጽእ ይብለካ። ኣነ ወዲ ከረን ኢሉ የኹርዖ ይሕብኖ እዩ ኸዓ። እዚ ግን ኮነ ኢልካ ነቲ መንነትካ ምህሳስ ዝተገበረ እንድዩ። ካበይ መፂኻ፣ ምስ መን ኢኻ ትላለ ዘለኻ? ባፅዕ ክኸይድ ከሎ ሕጂ ኣነ ወዲ ባፅዕ ኮይነ ቀርብ ኣይክእልኒ፣ ባፅዕ ኣይኮንኩን። ግን ከም ጋሻ ኮይነ ከም ሃገረይ ኮይኑ ምስቶም ደቂ ባፅዕ ደቂ ዓደይ ደቂ ሃገረይ ኣብኡ ብዕሊ ነጊረዮም። ኣነ ካብ ተሰነይ ዝመፃኹ እየ፣ ወዲ ተሰነይ እየ፣ ወዲ ባርካ እየ። ግን ብስራሕ ምኽንያት መፅእ ኣለኹ እዚ ምሳኻትኩም ከዓ ሕጂ ብዚ ክነብር፣ ክዋሳእ፣ እስኻትኩም እቲ ትኸፍልዎ ቀረፅ ክኸፍል፣ እቲ ጉቦይ ክገብር ቁርብ እየ ክብሎም ከሎ፣ ቀደም እኳ ሳጓ ነይሩ ወይ ካብ ኣስመራ ዓሰብ ዝኸደ ወዲ ዓሰብ ይበሃል። ክመፅእ ከሎ ሽዑ ነስመራ ወዲ ዓሰብ ኢኻ ትብሎ፣ ወዲ ባፅዕ ዝኸደ ከዓ ኣብ ባፅዕ ዝነብርካ ወዲ ባፅዕ ኢኻ ትብሎ። እዚ ይሕፍረካን እዩ። ወዲ ሰምሃር እየ፣ ወዲ ባርካ እየ ክብል ከሎ ተሓቢንካ ኢኻ ትቐርቦ። ፅን ኢልካ ትሰምዕ፣ እንታይ ይግበር ኣብ ባርካ፣ እንታይ ይግበር ኣብ ደንከል፣ እንታይ ይግበር ኣብ ከበሳ፣ ከመይ ይነብሩ። እዚ ግን ሕውስውስ ኣቢልካ ፈሊጥካ ባህሉ መንነቱ ንምጥፋእ ነቲ ህዝቢ ዝተገበረ እንድዩ። እዚኣቶም ከዓ እቶም ህግደፍ ኢና ዝብሉ ከይተረድኦም ንዓኣ ስዒቦም እንዳፈርሑ፣ በቃ ክርዳእካ ኣይክእልን እዩ እቲ ዝገብርዎ ዘለዉ ፀገማት ናይ ብሓቂ ድሕዝን እዩ። ባሻይ፣ ክሓተካ ኣብዚኣ፣ ባሻይ፣ ሶሪ፣ ኮሊፈካ፣ ክሓተካ፣ ሶሪ፣ ሓድነት። ሃፒ ኒው ይር። ኤርትራዊ ምባል ከ እንታይ ከፊእና? ንሕና ደገፍትን ተቃወምትን ዓጋመ ነንሕድካ ካብ ምባልሲ ኤርትራዊ ምባል ከ እኹል እንዲ ይኮነን? ኣነ እኮ ሲ ዝገርመኒ፣ እዚኣ ኤርትራ ንእሽተይ ሲ ሃገር እንዲ ሕጂ ንስኻ ሲ ምሳ ዓቢኻ፣ ኣብ ከረን ተዓቢኻ፣ ወዲ ከረን ኢኻ ትበሃል። ኣኮሎ ግዛ ኣይትብል፣ ሰራየ ኣይትብል፣ ሓማሴን ኣይትብል፣ ገለ። ኣነ ወዲ ከረን እየ ኢኻ ትብል። ራይት ኣለካ። ንስኻ ኣብ ኣስመራ ዓቢኻ፣ ኣነ ወዲ ኣስመራ እየ ክብል ሲ እንታይ እያ ሽግር? ኤርትራዊ ምባል ጥራይ ዘይትኣክል። ኤርትራዊ እኳ ንእሽተይ እያ። ወዲ መጎስ፣ እንድሕር መበቆል ስድራ ኣለካ፣ ስለምንታይ ኣነ ብዛ ዓደይ ከ ዘይትብል? እንታይ ዘሰክፍ ኣለካ? እንታይ እሞ ብለኪ ኣለኹ፣ እዚ ድሑር ኣተሓሳስባ እዩ። ኣነ ሲ፣ ኣነ ወዲ እዚኣ ኤርትራ እየ፣ ግን ኣብ ኣስመራ ዓብየ፣ ኣስመራ ተወሊደ፣ ወዲ ኣስመራ ክኸውን ይኽእል። ኣብ ከረን ዓብዩ ወዲ ዝርኣት እኳ ዝትብል ከዓ ምትንታን እኳ ዓዲ ዘይብሉ ሲ ኣብ ኣስመራ ሕባእ ይበሃል። እንታይ እሞ ንዓኻ ደሰክፈካ እዚኣ ክትብላ? ኣነ ዘሰክፍ የለን፣ ግን ኤርትራውያን ተበለካ ኸ እኹል እንድዩ። ካብኡ ኤርትራ በይናይ ቦታ ተበለካ ኸኒ? ሓድነትና ኣነ ደኹም ዘሎ ሓንሳብ ክልቴና ስለ ዘለና። ወዲ መጎስ፣ ስምዓኒ እሞ ወዲ መጎስ ሓወይ፣ እዚ ሃገር ጥቕልል ድምር ናይ ኩላትና እንድዩ። ሕጂ ካብ ሙሉእ ዓለም ተፈሊና ባዕልና ሓድሽ ኣካይዳ ንገብሮ የለን። ሕጂ ስኻ ኣብ ኣሜሪካ እንዲኻ ትቕመጥ፣ ሓደ መፂኡ ከሎ፣ "Oh, where you from?" ኢልካ፣ "I'm from Texas" ይብለካ። እወ፣ ኤግዛክትሊ። USA ይብለካ። ካሊፎርኒያ ይብሎ፣ ፒሪየድ። ግን ካብ ካሊፎርኒያ ካበይ ጨንፈር መፅኤ፣ ካበይ ተወሊደ? ኣነ ኣብ ጀርመን ከም ተቐማጣይ ወዲ ሃምቦርግ እየ፣ ወዲ ፍራንክፎርት እየ፣ ወዲ ሚኒክ እየ ክብል ከለኹ፣ እቲ ሃገር ብላዕሊ እዩ ድመፅእ። ግን ኣብ ውሽጢ ኣብ ምንታይ ደኣ ዘለኻ ወዲ መጎስ ሓወይ ኢሎም? ደሓን፣ ደሓን፣ go ahead, go ahead፣ ተዛረብ። ሕጂ እዚ እቲ ናይ ውሽጢ ኢኻ ኣለኻ፣ እቲ ኣብነት ኣምፂእልካ ዘለኹ። ስኻ ሕጂ ሓደ ወይ ታክሲ ድራይቨር ኮይንካ ኣብ USA መፂኻ ሓደ ክትቅበሎ ከለኻ፣ እንዳዓለልኩም ክትከዱ ከለኹም፣ "Where you from?" ክትብሎ ከለኻ፣ "From USA" ኣይብለካን። USA ኣብ USA እንዲኻ ዘለኻ። "Oh, I'm from California" ከም ዝበልካዮ ወይ ድማ from ግን እቲ ኣሜሪካዊ ኣብ ጀርመን ክትረኽቦ ከለኻ፣ ኣነ ካብ ኣሜሪካ እዩ ዝብለካ እምበሪ፣ ስፐሲፊክ ቦታ ኣበይ ትቕመጥ ምሰልካ ኣብ ካሊፎርኒያ ይብለካ። እምበር ኣነ ወዲ ካሊፎርኒያ ይብለካን ጀርመን መፂኡ። ኣነ ካብ ኣሜሪካ ይብለካ። እቱ ኢለ እንድሕር ሓተየ ግን፣ "Yeah, I'm from Germany" እንተ ደኣ ኢለዮ፣ "Where from Germany?" ይብለኒ ከዓ እሱ። ኣበይ ኣብ ጀርመን እንታይ ከተማ ኢኻ ትነግሮ ዘለኻ? ዘርእኻ ይኾንካኒ። ኣነሲ ጀርመናዊ ኣኮለ ግዘታየ ወይ ሰራወታየ ወይ ሓማሴን ኣይትብሎን ኢኻ ኣለኻ። ኣነሲ ተወለድካላ ዓዲ ንሳ፣ ፒሪየድ። ተወለድካላ ኣስመራ ተወሊድ ተኾነ ኣስመራ እዩ። እቲ ወዲ ቴክሳስ እኳ ወዲ ዳላስ ኣይብለኒ እዩ ዘሎ። ወዲ ቴክሳስ እየ ዝብለካ ዘሎ። ቴክሳስ ኣውራጃ እዩ። እሞ ብለካ ኣለኹ ሲ፣ ኣነ ሕጂ ቴክሳስ ኣበይ እዩ ክብለኒ? ቴክሳስ ከበይ? ኦኬ፣ go ahead። ቴክሳስ ኣበይ እዩ ክብለ? ዳላስ፣ ናብ ጥቐን ዘላ ከተማታት ኣንታ ስማዕ፣ ስደተኛታት ኣሜሪካውያን ኣይትዛረቡ። ንሕና ብዛዕባ ደቀባት ኤርትራውያን ኢና ንዛረብ ዘለና። እዞም ደቀባት ናይ ኣሜሪካ ደቀባት መን እዮም እንተ ደኣ ኢልካ፣ እዞም ክስታይ እዮም። እዞም ሬድ ኢንድያን። ልዕሊ ሬድ ኢንድያን ክዛረብ ድኽእል። ሓንሳ፣ ሓንሳ፣ ሓንሳ እሞኒ፣ ልዕሊ ሬድ ኢንድያን ክዛረብ ድኽእል የለን። ልዕሊ ትግርኛ ከዓ ክዛረብ ድኽእል የለን። ኣብኡ ጠጠው ክትብሉ ኣለኩም። ኣየ ትግርኛ እስኻሲ። ፒሪየድ። ኸላስ። ኖ ኖ፣ እንታይ መሲልኩም ሕጂ እቲ ትሓውስዎ ዘለኹም ናይ ኣሜሪካ ስደተኛታት እዮም። ንሕና ኣብ ዓድና ስደተኛታት ኣይኮናን። ኣራ። ጠባሻይ እንታይ እዮም እዚኦም ጫውጫ? ኣነሲ ሪጋ ሒዝኩም ዘይትመፁ ሓንሳብ እስከ እንተኣሽሙ ኩኑ። እንታይ እዩ እቲ ፀገም ምላስ ኢልናኩም ዘለና? እንድሕር ወዲየ ደሓን ክሳይ ሃብኒ ሕጂ። ወዲኦሞ ደሓን ባሻይ ኣይተጋጋኽን እኮ ፅቡቕ ኣለኻ። ግን እቲ ፀገም ኮይኑ ዘሎ እንታይ ድዩ? ቅድም ሃገር ይመፅእ እንተ ደኣ ኣብ ወፃእ ኣለኹ ኣነ ክሓተኒ ኩሉ ሓደ ሰብ I'm from United States ክብሎ ከለኹ oh United States where? ኣብ ማይክ ኣለኻ ውረድ። መን ዳኣ ሕጂ ኣበይ ዳኣ ዩናይትድ ስቴትስ? ውረድ ሓንሳብ ወዲ መጎስ። ወዲ መጎስ። ዋ ከመይ ጌርካ ዳ ትዛረብ ኣለኻ? ኣበይ ዳ ዩናይትድ ስቴትስ ክብሎ ከሎ ካሊፎርኒያ። ፅናሕ እሞ ተመለስ እሞ እንድሕር ኣብያትካ ምውራድ። ንኺድ ባሻ ሓው። እዋ ካሊፎርኒያ USA ክብለዮ እንተ ደኣ ንምሳሌ ኣብ ኣፍሪቃ ረኺበ ሓደ ኣሜሪካዊ where you from ክብሎ ከለኹ oh USA ክብለኒ። USA ኣበይ ክብሎ እየ። ሓራይ ከዓ ቀፂለ ካሊፎርኒያ። ካሊፎርኒያ ኣበይ? ሳን ፍራንሲስኮ፣ ሳን ሆሴ፣ LA ገለ ክብለኒ ነው ናብቲ ዝቕመጠሉ ቦታ። ሕጂ እዚ ፀገም እንተትህልወና ነይሩ ከዓ ቅድሚ ሕጂ ናይ ኣውራጃ ፀገም፣ ሓንቲ ኣውራጃ ንሓንቲ ኣውራጃ ተሃርማ፣ ሓደ ሃይማኖት ንሓደ ሃይማኖት ዝሃርሞ፣ ሓደ ወረዳ ንሓደ ወረዳ ዝሃርሞ እንተ ነይሩ ፀገም፣ ነዚ ፀገም ከተጥፍእ ሓድሽ ኣይድያ ተምፂኻ። እዚ ግን ፀገም ዘይነበረካ ኣብ ፀገም ባዕልኻ ንምእታው፣ እዚ እቶም መንነት ዘይብሎም ሰባት ዘምፅኡልና ኣብቲ ሃገር ጥራሕ እየ ክብሎ ዝኽእል ኣነ እምበር እቲ ቀደም ፀገም ኣይነበረና። ወዲ መን ኢኻ? ኣብ ኣስመራ ክመፅእ ከሎ ሕጂ ሓደ ጋሻ ካብ ዓዲ ገለ ክመፅእ ከሎ ኣበይ ኢኻ? ካበይ ኢኻ? እንዳ ኣቦይ ክስቶ በያ ክብለካ ከሎ እቲ ኣስመራ እንዳ ኣቦይ ኣብሱላ ንበሎ ነው። ኣብሱላ ኣብ ትሕቲ ኣሎ። እዞም ኣብሱላ እዞም ወዲ ኣኩሎ ግዛይ በዚኣ ደለዉ ንዓ ኣብታ ቀያሕ ካንሸሎ ኣብፅሓዮም እዩ ዝብለካ ሓደ ዓብ ሰብኣይ። ከይድካ ሽዑ ዞኽዞኽ እንዳበልካ ተብፅሖም። በቃ ካሕኪሕካ ንስኻ ከዓ ተቐቢሎም ብራቮ ዝወደይ፣ ወዲ መን ኢኻ ክብለካ ከዓ እሱ ካብዞም እንዳ ሓድነትና ሕጂ ደቂ ሸሓይ ስለ ዝበልካ ወይ ካብዞም ደቂ ሸሓይ ዲኻ ዝወደይ ዝብለካ መሪቕካ ብራቮ ዝወደይ ኢልካ ጠዓሞትካ ሒዝካ ትኸይድ። እዚ እቲ ንቡር ባህልና እዩ። ጠዓሞትካ ሒዝካ ቅጫ እንዳበላዕካ ኣብ ጅባኻ ጌርካ እንዳ ገዛውትኻ ርኢኻ ትመፅእ። ይሄ ኣደይ ፋና ድሃባንየን ወይ ኣደይ መርየም ድሃባንየን ገለ ኢልካ ትመፅእ። መፂኻ ሽዑ ኣበይ ዳ ፀኒሕካ ገለ። እዚ እቲ ናብራ ናይ ቅዱስ ናብራ እቲ ህዝብና ዝነብሮ ነበረ ነው። ከይድካ ኣብ ዓዲ ክትከይድ ከለኻ ካብ ከተማ ከዓ ወዲ ክስቶ ወዲ ክስቶ ዶ ዓዱ መፂኻ ዶ ዝወደይ ገለ ትኸይድ ኢኻ ናብ ዓዲ። ከይድካ ገዛ እንዳ ክስቶ ኢኹም፣ እዚኦም ሓወቦታትካ እዮም፣ እዚኦም ከዓ ርሕቕ ዝበሉ ዓዲ ክስቶ እዮም። ኣብቲ ዓድስ ዓድታት ኣሎ ነው እንዳ ክስቶ እንዳ ክስቶ ዝበሃሉ። ከይድካ እዚኦም ከዓ ሓወቦታትካ ቀንዲ እዮም፣ እዚኦም ከዓ ደቂ ዓድኻ እዮም ኢልካ ተላሊኻዮም ከዓ ትመፅእ። ዓዲ ቀንየ ክትብሎም ከለኻ ካበይ ዓድኻ ኩሎም ደቂ ገዛውትኻ ይኹን ገለ ኣዕሩኽትኻ ትነግሮም ኢኻ። እቲ ናይ ዓዲ ናብራ ትነግሮም፣ ኣበይ ከም ምዃኑ ዓድኻ ነጊርካ ደቂ ገዛውትኻ ብሰላም ትነብር ማለት እዩ። እዚ ግን ስለምንታይ ይጠፍእ ኣሎ እቲ መንነትና? ካበይ ኣበይ ከም ዝመፃናሲ ስለምንታይ ስርዓት ዝጥፍኦ ኣሎ? ዞባ ዝበሃል ሽም ጨቂኑ ድሕሪ ዞባ ከዓ ምምሕዳር ሓደ ዶ ዞባ እንታይ እያ ትበሃል ኣስመራ? ዞባ በሪኽ ድዩ ዋላ ዞባ ማእኸል? ዞባ ማእኸል፣ ዞባ ማእኸል፣ ዞባ ደቡብ፣ ዞባ ወሰን፣ ዞባ ገለመለ። እዚ ደየድሊ ስራሕ እዩ። እዚ ከዓ እቲ ኣውራጅኡን መንነቱን ስለ ዘጥፍኣሉ እቲ ህዝቢ ቀሲኑ ይሓደረን። ኣብቲ ኖርማል ዝበሃል ናብራ ክንነብር ግን እቲ ሰዓቱ ኣኺሉ እዩ ዝመፅእ ዝመስል። 2018 I think ተወዲኡና እዩ ዝኸውን። ሕጂ እቲ ብዙሓት ደኣ ኮይኖም እምበር እቲ ቶፒክ እውን ከምኡ ክንሕዞ ኣለና። 2018 ከመይ ጌርና ንህግደፍ ንቃለሶ? ምስዞም ኣጋጣሚ ኣማዞን ምስ ፀኒሑ ሕጂ ምስዞም ካልእ ተቃለስቲ ካልእ ዓይነት ኣይዲዮሎጂ ዘለዎም ከመይ ጌርና ንቀራረብ? ኣንጻር ህግደፍ ንክኸውን ኩሉ ዓቕምና ከመይ ጌርና ንቀራረብ? ኣብቲ ውጥን ክንከይድ ተተኸድና ዝሓሸ ነይሩ እየ ዝብል ኣነ። Thank you ባሻይ ነብሲ ደሓን ንስኻ እታ ደልያካ ተዛሪብካ እንዲኻ ሰብ ከዓ ዕድል ኣቦ ከምቲ ናትካ። ሓራይ ማይክ። Thank you ባሻይ ሓወይ። ኣነስ ከምዚ ዝርድኣኒ ፀገም ዘለዎ ኮይኑ ይስምዓኒ። ንኣብነት ኣበይ ጓል ኣበይ ዓዲኻ ክብለካ ከሎ ሰብሲ ኤርትራዊት እየ ትብል። ኤርትራ ኣበየናይ ቦታ? እዚ ኖርማል እዩ። ዋላ ኣብ ኦርኔክ ትመልኦ እኮ ኢኻ። ዋላ ኣብ ኦርኔክ ሲ ኣበየናይ ቦታ ካበይ ደኣ ኢኺ ገለ መለ ኢልካ፣ እዚስ ኖርማል ዝነበረን ዘሎ እዩ። ስለምንታይ ንሕና ነዚ ሲ ክንሓብኦ ንፍትን? እንታይ እሞ ዘኹርዓካ እንድሕር መንነት ወይ ኣውራጃ ኣለካ፣ እንድሕር ወዲ ኣውራጃ ኮይንካ ሲ ፀገም የለን። ኣነ ካብ ከምዚ ኣውራጃ ኢልካ ክትዛረብ ወላ ሓንቲ፣ እዚ ከዓ ኣብ ባይታ ዘሎ እዩ። ስለምንታይ ኢና ንሕና ኣብዚ ሚድያ ክንመፅእ? ኣብ ባይታ ዝኾነ ይኹን ሰብ ኩስቶ ጓል ከምዚ ዓዲ እያ፣ ኩስቶ ወዲ ከምዚ ዓዲ ከምኡ ክትብሉ ኢኹም ትውዕሉ ዘለኹም። ሕጂ now your turn፣ ገና ሪጋ ኣለኻ ከየጥፋእካ ወዲ መጎሰ። ኣነ ዳ ወልቃይት ቁልቢ። ኦኬ፣ ኪንግ ኔሮን ኣለኻ ዶ? ሪጋ ሕዚ ሆፒ፣ ሪጋ ሕዚ። ኣለኹ ኣለኹ። ኦኬ፣ ሕራያ። ኦኬ፣ ብዝኾነ ኦርኒ ክትመልእ ከለኻ፣ እታ ሴራ ክተውፅእ ከለኻ፣ ወይ ናይ ኣኮኻ፣ ናይ እሞኻሲ ናይ እሞኻ እታ ሴራ ኣምፅኦም ዝብሉኻ፣ ናይ እሞኻ እታ ሴራ ከይወሰድካ ነታ ሴራ ይህቡኻን እዩ። ንዕኦም ክትሓቶም ከለኻ ግን መልሲ ኣይምልሱልካ። ሕጂ እዞም ኣብ ኣስመራ እተወለዱ ብፍላይ ኣስመራ ናይ ክንደይ ዓመት እያ? ናይ ክንደይ ዓመት እያ? ጥልያን ዝሃነፃ ሕጂ ናይ 50 ሕጂ ብሓጎታትና ዝሃነፅዋ እኳ እያ። ሕጂ ንስኹም እንድሕር ኣስመራ ተወሊድካ ወዲ ትግራይ ኮንካ ኣነ ከምዚን ከምዚን እየ ኢልካ ኮሪዕካ ተዛረብ። ኣስመራ ግን ኣበየናይ እዩ? ኣባሻውል ድዩ ኣርባዕተ ኣስመራ ድዩ? ኣስመራ ንባዕሉ ተንበል ድዩ? ኣብ ኣስመራ ኣብዚ ኣብ ከምዚ ገዛውቲ ከም ዝበሃል ካብ ዌብካም ዋላ ገለመለ ዌብካም ክትሕሱ ኢኻ ደሊኻ ማለት እኳ እዩ። ናብ ህግደፍ ከተመሓላልፍ እምበር ካልእ ዓቕሚ እሱ እዩ። ዌብካም ንቕላዕ ክትብል ከለኻ ስኒ ብዌብካም መሊእኻ ናብ ኣቦኻ ኢሳያስ ክትወስድ ወዲ ኣስመራ ስለ ዝኾንካስ ሓሪፍ ሓሪፍካ ማለት እዩ። ኦኬ፣ ሓሪፍካ ኣለናስ ዌብካም ክፈቱ ክትብሎም ፀኒሕካ፣ ንሕና ከዓ ሓርፋፍ ኢና ንብለካ። ኦኬ፣ ሓደ ሰብ ግን እንድሕሪ ብክብሪ ተሓቲቱ ብክብሪ ክምልስ እዩ ዘለዎ። እንድሕሪ ትድግፎ ኮንካ ነዚ ጓሓፍ ጉጅለ ዘፍርሕ ነገር የብልካን። ከምዚን ከምዚን ኢልካ እቲ ትኽክል ክትናገር እዩ ክትዛረብ እዩ ንርካ። ግን ኮንፊደንስ የብልኩም ንስኹም። መፅሓፍ ክንፅሕፍ ገለመለ ክንመልእ ፊልም ክንሰርሕ እንታይ ዶስ ክሳብ ትመቱ ታሪክ ህይወትኩም ከይተፈለጠ ሓሊፍኩም። በዓል ንስኻ፣ በዓል ኢሳያስ፣ በዓል ሓጎስ ክሻ። ሓጎስ ክሻ ጠላዕ ሰብኣይ ወዲ 18 መፂኡ ዝሓተቶ የለን። ኦኬ፣ ንሕና ግን መዋእሎም 30 ጀነሬሽን ዘሕለፎ ብሓጎታትና ዘለዋ ዓዲ ናይ እሞ ከምፅእ ትብሉና። ዘገርም እኳ እዩ። ናትኩም የገርም እዩ። ብዝኾነ ኣብ ዝተወለደ ወለድ ሰብ ተሓቲትካ ክምልስ ግን ኣለዎ። ወክማ ተሓቲትካ ክትምልስ ኣለካ። ዋላ ኣነ ተሓቲተ፣ ኩሉ ሰብ ተሓቲቱ ክምልስ ክኽእል ኣለዎ። ኦኬ፣ ኣብ ከተማ ተወለደ ግን ኩሉ ኤርትራዊ ማለት ኣይኮነን። ኦኬ፣ ዝኾነ ይኹን ከተማ ደቀ ምሓረ ዋላ እንተኾንካ እንድሕር ተወሊድካ ደቀ ምሓረ ክንደይ ኣምሓሩ ኣለዉ፣ ደቀ ምሓረ ክንደይ ፊሊፕን ኣለዉ፣ ደቀ ምሓረ ክንደይ ቻይና ኣለዉ፣ ክንደይ ገለ ኣለዉ፣ ክንደይ ዓረብ ኣለዉ ደቀ ምሓረ። ደቀ ምሓረ ናይ ሓማሴን እንተኾይኑ እሶከ ፅቡቕ። ከረን ከዓ እቶም ደቂ ከረን ከዓ ኩሉ ወዲ ከረን ኤርትራዊ ማለት ኣይኮነን። ኦኬ፣ ክትነብሩ ትኽእሉ ዓድኹም እዩ፣ ግን ተወለደ ኣብ ከረን ኩሉ ወዲ ከረን እዩ ክንብል ግን ኣይንኽእልን ኢና። ቃልሲ እንተኾይኑ ቃልሲ እዩ። ሎሚ ቃልሲ ካብ መሰረት እዩ ክጅምር እምበር ንሕና ብላዕሊ ንጅምረና። ከምቲ ህድሞ ብታሕቲ ክሰርሖ ከለኻ ካብ ታሕቲ ትስርቶ፣ ህድሞ ሎሚ ካብ ታሕቲ ክስረት እያ። እዚ ክትፈልጥዎ እዩ ዘለኩም። ንዓና ኩለንትናና ፈሊጥኩም ካብ ዓድና ኣሳዲድኩምና። ኦኬ፣ ሓንሳብ ፎርሙላ ተምሉና፣ ሓንሳብ ገለ ትብሉ። ብዝኾነ ተሓተተ ሰብ ክምልስ እዩ ዘለዎ። ተሓተትኩሞ ክትምልሱ ኣለኩም። ኣስመራ ጥራሕ ኣይኮነን። ኣስመራ ግን ኣበየናይ ገዛውቲ? ኣስመራ ዞባ ሸውዓተ ዲኻ? ኣበየናይ ክንብለካ? ኣስመራ ንባዕሉ እኮ ብዙሕ እዩ። ገዛ ከንሻ፣ ጎደና ዓወት፣ ጎደና ሓርነት ኣበይ እዩ? ኣበይ ኢኻ ተወሊድካ? ስለዚ እዚኦም ከተማ ተወሊድና ትብሉ፣ ብዝኾነ ኣነ ብዙሕ ኣይኣምነኩምን እየ። ኩለኹም ከዓ ደገፍቲ ኢኹም። ጸገምኩም ከዓ ፍሉጥ እዩ። ገሊኹም ደቀ ኣምሓሩ፣ ገሊኹም ከዓ ካብ ትግራይ ዝመጻኹም ኢኹም። ጸገም የብልኩም፣ ክትነብሩ ትኽእሉ ኢኹም። ደቀ 40 ኢኹም፣ ወላ ሓንቲ። መንነትኩም ብግቡእ ምዝራብ ግን ኣለኩም። ኦኬ፣ ሶ ክንፈርሕ ገለ የብልናን። ዌብካም ዘይኮነ ኖርማል ምዝራብ ኣለኩም ኢና ንብለኩም። ባዕልኩማ ኣስመራ ኢልካ ናበይ ኢኻ ክትሃድም ደሊኻ? ሰላም ሰላም፣ 1 ሚኒት ባ፣ 1 ሚኒት በጃኹም። ዋይ፣ ኣንተ ስኽስ ክንደይ ትውዒ ጓለይ፣ ካበይ ኢኺ መፂኺ? ኣስመራ ዲኺ ስኸ? ቀፅሊ በል። ቀፅሊ። ሆፒ። ኣንታ ወዲቓ ድያ ሸለው ኢላ? ትሰምዑ ኣለኹም ዲኹም? ትሰምዑ ኣለኹም ዶ? የላን እያ። ኦኬ፣ 00 ግበርላ። ሕዝያ እሞኒ፣ ሕዝያ።